ሰለይቲ ጊደወን እንድያ ትብል። ኤሪትሪ ነጊረካ እንድየ ንኸይትሰምዓኒ ተሰማሚዕካ ኢኻ ምሳይ። እዛ መጽሓፍ ኩላትኩም ኣብ ታሕቲ ዘለኹም ዋላ እዞም ኣብ ላዕሊ ዘለና ተዘየንቢብኩማ ኣንብብዋ። ምኽንያቱ እዚ መጽሓፍ ዲፕሎማሲ፣ ስለያ፣ እቲ ትሃርሞ ሰብ ከም ዝሃረምካዮ እንታይ ሳዕቤን የምጽእ ብምሉኡ ዝገልጽ መጽሓፍ እዩ። ሕጂ ስቕ ኢልካ ሰብ ኣይትሃርምን ኢኻ፣ ስቕ ኢልካ ሰብ ኣይትቐትልን ኢኻ። ምኽንያቱ መዓት ሽግር እዩ ዘምጸልካ። ሞሳድ ስቕ ኢሉ ይቀትልን እዩ፣ ሲኣይኤ ከምኡ። እዛ መጽሓፍ እንድሕር ኣንቢብኩማ ፖለቲካ ከመይ ድሰርሕ፣ ጽባሕ ንጎኻ ስልጣን ተሒዝኩምሲ ከመይ ጌርኩም እታ ሃገር ተካይድዋ ክጸንሓኩም እዩ። እዚ ሕጂ ወዲ ኪሮስ ፕረዚደንት ተዘይኮንኩ እዩ ዝብል ዘሎ፣ እከታተሎ እየ ዘለኹ ደሓን። ሕጂ እዛ መጽሓፍ ኣንብብዋ ኩላትኩም ኤሪትሪን። ኣብዚ ዌብሳይት ባና ዝብል ኣለኩም፣ ኣብኡ ከይድኩም ርኸብዋ። እንተ ደኣ እንግሊሽ ተንብቡ ኮንኩም ከኣ ገለ። ጽቡቅ ጌርካ፣ ጽቡቅ ጌርካ ብላ ሰብ ጽቡቅ ጌሩ ክሪያ። ኦኬ፣ ሰለይቲ ጊደወን እያ ትብል። ኣብዚ ገሌኹም ኮመንት ጸሓፍዋ። ኣብ ባና ዌብሳይት ወይ ኣብ ዝተፈላለየ ክትረኽብዋ ትኽእሉ ኢኹም። ፕላስ እቶም ህግደፍ ከኣ፣ እቶም ኤምባሲ ጥራሕ ሽግር ዘምጽእ ዝመስለኩም ከኣ፣ ደ ፕሪንስ ትብል ክንደየናይ እኳ ከይተብልዋ፣ ኣብ ኣማዞን ኣላትኩም ቀላል ናይ ማኪያቬሊ። ኣብዚኣ ኣቲኹም ረኣይዋ። ሽዑ ኢሳያስ ዲኹም ድገብር ዘሎ እቲ መን ኢኻ ትብሎ ክርድኣኩም እዩ ማለት እዩ። ምኽንያቱ ንኤምባሲ ኢኹም ተጸግዕዎ ኩሉ ሽግር እሞ ናይ ማኪያቬሊ ኣንብብዎ። እዚ ቀንዲ ብጻዩ ንኢሳያስ ዝነበረ ኢሎም ካ ተተርኢስዎ እዩ ዝሓድር ነይሩ። ሕጂ እኳ ካልእ ተተርኢሱ ክኸውን እዩ ደሓን። ሕጂ ናብታ ኣርእስታት ክንምለስ ጽቡቕ ኢኹም። እዚ ብሩኽ ሓውና ደኣ ንሪኦ ኣለና ዲና? እታ ካሜራ ድያ ደቂቓ? ዋ፣ ኣንታ ኖክያ ኮንካ ዲኻ ኣቲኻ ዘለኻ? ያ፣ ኖክያ እታ ቴሌፎነይ ሜራ ሓወይ። ኖክያ፣ ኣታ ጎፋንድሚ ግዲ ክትብለና ኢኻ ንምሸቱ። በል ደሓን። ሕራይ፣ ንቐጽል። ናብቲ ዝጸንሐ ክወስደኩም። ቅድሚኡ እስከ ሓደ 3 ደቂቕ፣ ሲምባ፣ ኣሕጽር ኣቢልካ ብዝተኻእለ መጠን ሆፕፉሊ ሓሳብካ ጥርንፍ ኣቢልካ እስከ ርእይቶኻ ፍልይ ዝበለ ሓሳብ ድዩ ዘለካ? ቁሩብ ብድሕረ ባይታኻ ኣላልይ ኣቢልካ። ሓራይ፣ ኣነ ሳሚ ይበሃል፣ ግርቤሽ ኮ ንፋለጥ ኢና። እንታይ ድብል ሓሳብ ኣለኒ መሲልካ ሜሪ ሓወይ? ኣብዚኣ ፖይንት ምጺኹማ ዝጸናሕኩም ዓባይ ፖይንት እንድያ። ሕጂ ንሕና ከም መንእሰያት ይኣምን እየ፣ እቲ ፒቮታል ፓወር ናይቲ ሃገር ንሕና ምዃንና ናይቲ ፊውቸር ይኣምን እየ። ግን እዚኣ ሬጂም ቼንጅ ዓቢ ኣርእስቲ እዩ። ኦኬ፣ ከም ኣርእስቲ ክነልዕሎ ከለና ሰለስተ ፖይንትስ ኣሎ ኣቐዲመ ዘምጽኦ ኣነ። ንኣብነት ብዛዕባ ሬጂም ቼንጅ ክትሓስብ ድሕር ኮንካ፣ ለሰይ ሲምፕል ኣብነት ኣለዎ ኣብ ከባቢና። ሊብያ ንበል፣ ኣብ ኢራቕ ንበል፣ ኣብ ሱዳን ርኢና ኢና ማዕረ ክንደይ ዕልዋ ሳዕቤን ደምጽእ ምዃኑ። ሕጂ እንታይ እየ ክብል ደልየ? ለውጢ ደሊኻ ንሽግር ወይ ንጸገማት ኣይትፈርሖን ኢኻ። መንጽሩ ግን ከምቲ ዓንቶይ ተንኪፍካዮ ነርካ፣ ሓደ ሰብ ፊት ክኸውን ኣለዎ፣ ኣትሌት ክኸውን እንተኾይኑ ሓቀይ። ሶ እስኻ ነዚ ዓቢ ነገር ትደሊ እንድሕር ሃሊኻስ፣ ንሕና ከም መንእሰያት ብኢኮኖሚ ዓቢና ዲና? ብትምህርቲ ዓቢና ዲና? ብምክልኻል ዓቢና ዲና? ከምዚ ምሽ ናትና ንብሎ ነገራት ወይ ኣቐዲምና ብዛዕባኡ ፕሪፓሬሽን ክንገብር ኣለና። ለትስ ቢ ሆነስት፣ ንሕናስ ከም ሕብረተሰብ ተሓቋቒፍካ ምንባር ክሳብ ዘይንኽእለሉ ደረጃ ኢና በጺሕና። እዚ ላክ ኦፍ ኤዱኬሽን እዩ። ይወቅስ ኣይኮንኩን ዘለኹ። ነቲ ጽባሕ ንግሆ ዝመጽእ ሳዕቤንሲ ከመይ ጌርና ንዑ ብስካይርም ንገብሮ፣ ከመይ ጌርና ንከላኸሎ። ሶ ድሓር ከኣ ከምዚ ሲምፕል ኣብነት ኣሎ። ሓደ ሰብ ንኽቕየርሲ ኣእዳዉ ወይ ኣእጋሩ ኣይኮንካን። ንኣብነት ሜሮን ኣትሌት ክትከውን እንተደሊኻሲ ሓድሽ እግሪ ኣይኮኑን ዘግጥሙልካ። እንታይ ደኣ ናትካ ፐርሴፕሽን ኣተሓሳስባኻ ኢኻ ትቕይር። ሰብ ኣተሓሳስብኡ ምስ ተቐየረ እዩ ነገራቱ ክቕይር ዝኽእል። ንሕና ኸኣ ከም ሕብረተሰብ ጽቡቕ እኮ ዓቢ ለውጢ ክንደሊ፣ ንሕና ግን ረጂም ቼንጅ ኣይኮነን ዘድልየና። ከም ሕብረተሰብ ዘድልየና ንዓና እንታይ ናይ ፖሊሲ ምቅያር፣ እቲ ርእሲ ምቕያር እዩ። እቲ መሰረት ርእሲ ተተቐይሩ ማለት ኣይ ቲንክ ሳሚ ሓወይ መታን እቲ ሓሳብካ ጽቡቅ ጌርና ክንሰምዖ እታ ኤርፎን እያ መስለኒ እንተዘይተጋግየ ምሽ ጋይስ ኣብ መንጎ ስሕብ ይብል ኣሎ ድምጽኻ ሓቀይ ጋይስ በይነይ ድዩ? ኦኬ ከውጽኣ ኢትስ ኦኬ። ሜቢ እዎ ሞር ሽዑ ጽቡቅ ጌርና ንሰምዖ ሓቀይ። ጋጋ ደኣ ተጉድዑና ደኣ እታ በይንኻ ኢኻ ክተብለኒ ኢልካ ክብለኒ እታ ኮንኩማ እታ ጀምዓይ ንጋዳዳዕ እባ። ጽቡቅ ኣለኻ ጽቡቅ ኣለኻ ሜሪ። ኣለና እኮ ብኢድና ንሕብር ኣለና። ኦኬ እስከ ሕጂ እዎ ሜሪ ሓወይ ሕጂ እንታይ ናይ ቀረባ ኣብነታት ክንወስድ ኣለና። ማለት ንሕና እንዲና እቶም መንእሰያት እቶም ቀለስቲ ሓይሊ ኣብ ከባቢና ርኢና ኢና እዚ ረጂም ቼንጅ ዘምፅኦ ሳዕቤናት። ኦኬ ኣይትፀልኦን ኢኻ እኮ ከምዚ ኤክስትሪምሊ ኩሉ ነገራት ክቕየረልካ ኣይትፀልኦን ኢኻ። ግን ኢት ኮስት ታይም ያ ግዜ ይደሊ እዩ ነገራት ነገራት ግዜ ምስ ወሰዱ እዮም ኣጥዕዮም ዝቕየሩ። ሶ ንሕና ነቲ ዝመፅእ ሳዕቤን መታን ክቐልል ናቶም ኣገዳስነት ኣይኮነን ብፖዘቲቭ መንገዲ ክንሪኦ ኣለና። ነቲ ዝመፅእ ሳዕቤን ወይ ነቲ ዝመፅእ ሽግር እሱ መታን ክቐልል ንሕና እንታይ የድልየና ኣሎ? ርእሲ ምቕያር እዩ ዘድልየና ዘሎ። ናይቲ ሃገር። መቸም ከም ኩላና ንፈልጦ ሰብ ብዘይ ሕጊ እንስሳ ኢለ እየ ዝኣምን። ሕጊ ስለ ዘየለ እዩ ዝኩሉ ሽግር ዝመፅእ ዘሎ፣ ዝኩሉ ኣደራዕ ዝመፅእ ዘሎ። ንሕና ዝሰልጠነ ሕብረተሰብ ሒዝና ወይ ብስልጣኔ፣ ብፍልጠት፣ ብትምህርቲ ዝተማእከለ መሪሕነት እንድሕር ጌርና እቲ መሓውራት ክቕየር ይኽእል እዩ። ስለዚ እቲ መሰረት ነቲ ለውጢ ዘምፅእ ወይ ንሕና ከም ሃገር ህላውነትና ነዊሕ ክቕፅል እንድሕር ኮይኑ ረጂም ቼንጅ፣ ረጂም ቼንጅ ኦኬ ዓቢ ነገር፣ ግን ብመንፅሩ ከዓ ፀላኢ ከም ዘለካ ክትርስዕ የብልካን። ሓንቲ ሃገር ኣብ ከምዚ ዓይነት ፍራስትሬሽን እንተኣትያ ብዙሓት ሃገራት መፅየን እየን ከጥቅዓኣ ዝኽእላ። መፃወቲ ናይቲ ከባቢ እያ ትኸውን ወይ ድማ ናይቶም ገበቲ ሓይሊ እያ ትኸውን። ሶ በዚ ንርኣዮ ንሕና ብስምዒት ደይኮነ ናፅነት ስለ ዘይረኸብና ወይ ከም ሰባት ከቢርና ክንነብር ስለ ዘይከኣልናስ ኖ ረጂም ቼንጅ እዩ ዘድልየና ዘሎ ኣይኮነን። ንሕና ሕጊ ስለ ደየለ እዩ። ሕጊ ተድህሉ ብሙላህና እዚ ዲስከሽን ንገብሮ ዘለና ሕጂ ኣብ ድሕሪ ቴሌፎን ኮይና ኣብ ጣውላ ኮፍ ኢልና ከም መንእሰያት ምተዛተናሉ። ሶ ንሕና ክንሓስቦ ዘለና ይርደኒ እዩ፣ ኢትስ ኢሞሽን ስምዒት እዩ። ከምዚ ካብ ምሒር ፅልኣት በቃ ክእለየለይ ኣለዎ ትብል፣ ምክንያቱ ይኣኽሎ ክንዲዚ ዓመት ከማን ኣቢልኒ ትብል። ኖ እሱ ይኮነን። ንሕና ዘገድሰና ዘሎ እንታይ እዩ? ንሕና ኢና እቶም ናይቲ ሃገር ዓንዲ። ስለዚ እቲ ርእሲ ክኸውን ደሎ ካባና ኦፍኮርስ ዝተማሃረ ብሕጊ ብቕዋም እቲ ሃገር ትምራሕ ተዘይኮይኑ እቲ መሓውራት ግን እቲ መሪሕነት እዩ ነቲ መሓውራት ዘደልድሎን ደማእዝኖን። ሶ እቲ መሓውራት ክትንከፍ የብሉን። ኦኬ። ብውሕድ መዐቀኒ ኤክስፒሪየንስ ኣለዎ። ካልኣይ ኣብ ረብሓና ተውዒሉ ማዕረ ክንደይ ንዕላምኡ ድስዋእ፣ ማዕረ ክንደይ ትእዛዝ ዘኽብር፣ ማዕረ ክንደይ ብዘይ ቴክኖሎጂ ኢማጂን ምሕሰቦ ከምዚ ምሽ ካብ ቴክኖሎጂ ወፃኢ ካብ ፍልጠት ወፃኢ ብኢኮኖሚ ደኺሙ ከሎሲ ናይ ምግባር ዓቕሙስ ኣዝዩ ልዑል እዩ። So let's think positive ወይ እያ ብኢኮኖሚ እንተዕቢናዮ ብቴክኖሎጂ እንተዕቢናዮ እንታይ ክኸውን እዩ? ኣዝዩ ዝበለፀ እዩ ክኸውን። ሶ ከምኡ ይሓስብ ኣነ። ሜሪ ሓወይ እዚኣ እየ ክብል ኢለ። ፅቡቅ፣ ብጣዕሚ ፅቡቅ። ሕጂ እተን ሜሪ ሓወይ እቲ ሓሳባትና ዝተመሳሰለን እንዲ ናይ መወዳእታ ዶ ክውስኸሉ ኣነ ሽዑ ብሓባር ትበና መልሲ። እዎ ግን ከተሕፅራ ኢኻ ምክንያቱ ኦኬ ጀስት 1 ሚኒት። እንታይ ኢልካና ዓብለል? እዎ ኣለና ንኩላትና ዓብለል ክበኪ ዓብለል ሓወይ ጀስት ብሓፈሻ ከይከደ ከሎ ሜሪ ሓወይ። ኖ መን ኣይከይድን ኣሎ ናበይ ክኸይድ ኣሎ ኣይከይድን እዩ ናበይ ገዲፍና ክኸይድ ኣብ መንጎ ቃልሲ ፀወታ እዩ። ሜሮን እንታይ መሲልካ ሕጂ ንሕና ሲ ንኩላህና ክበፅሓና ይክእል ደኺምና ከዓ ክንዲ ግዜ ኣብዚ ዳርጋ ሓደ ዓይነት ብዙሓት ኣለና እሞ ገሊና ንወርድ በቃ ከምኡ ይሓሽ ማለት ሲ ኣነ ፍረ ዳርጋ ደሓን እንታይ ድዩ እንድሕር ከምኡ ኮይኑ እንድሕር ደኺምኩም ገለ ኦኬ ግን ወላ ሓንቲ ዋላ እንተለኻ ንኣብነት እንድሕር ጀብጀብ ተዛሪብዎስ ግድን ኣይኮነን ክትወርድ ኖ። ፀገም የለን ንኸይንሕዘካ ካልእ ሰብ ክኣትው ኢለ እየ ዝኾነ ናይ ደኣቱ የለን ንስኹም ኢኹም ወላ ሓንቲ መን እሞ ኣሎ እዩ። እዎ ንሕና ኢና ፅቡቅ ኣሎ እቲ ሓሳብ። ዘለካ ኣሎ ተደፊርና ይቕሬታ ወዲ ሃይለ ድብል ወዲ ሃይለ ሰሓበኒ በሎ ገለ ብላ ኣሎ ብዛ ሰሓበኒ ዳ ሃገር ሙሉእ እንድያ ሰሓበኒ ትብል ዘላ ወዲ ደንበላስ። ንዓኻ ስሒብና ዶ የብናካ? ግደፉ ሕጂ እዛ ሰሓበኒ ግደፍዎ ሓንሳብ ንፅናሕ ድሓን ንሪኦም ኣለኹ ገዳሲ ሰብ እንድሕር ርኤ ባዕለይ ቆለይ እንድሕር ኣዚዝኒ ጣዕ ከብሎ እየ። ንቐፅል ሳይሞን ሕፅር ኣቢልካ ከይተንውሕ ኣለይ። Just 1 minute። ምናልባት እቲ ሓሳባት ከምዚ ካብቲ ፖሊሲ ቼንጅ ንብሎ ዘለና እቲ ለውጢ ፈሪሕና ኣይኮናን ኣሕዋተይ። ለውጢ ክመፅእ ዘይደሊ ኣብዚኣ ምሳና የለን ኢለ ድኣምን። ኩላህና ለውጢ ንደልዮ ኣለና። ደጋጊመ ደምፆ ዘለኹ ሓሳባት እንታይ ይመስለኩም? እቲ ፅባሕ ክመፅእ ድኽእል ኮንሲኮንስ ክንቅበሎ ድልዋት ኣይኮናን ኣለና። ኣሽንኳዶ ነቲ ፅባሕ ድመፅእ ሳዕቤን ነዚ ሎሚ ከማን ድልዋት ኣይኮናን እቲ ሬጂም ቼንጅ ክንብል። ስለምንታይ ቅጥዕታት እኮ ኣሎ፣ ካራክተር ክትመልኦ ዘለካ እኮ ኣሎ። ንኣብነት ሬጂም ቼንጅ ክንብል ከለና ኣብ ደገ ዘሎ ከማንስ ኣብ ኤግዛይል ሲ ሓደ ፕሬዚደንት ክህልወና ኣለዎ ወይ ሓደ መንግስቲ እኮ ክህልወና ኣለዎ። ዲፕሎማሲኡ ድዩ ተቐባልነት ዘለዎ ድዩ ተገደደሲ ሓደ ክልተ ሃገራት ኣፍልጦ ክህቦ ኣለወን ነቲ ናትና መንግስቲ። ስለዚ ከምዚ ዓይነት ዝተጨበጠ ነገር ደይብልና ኣሽንኳይ ድኡ ክንበፅሕ ነንሕዴና ኣብ ንበላለዐሉ ዘለና ደረጃ ግዜ እዚ ኮንሰፕት እዚ ሒዝና ሬጂም ቼንጅ ኢልና ብሃንደበት ሓደ ምሻሎ ደይትፅበዮ ለውጢ እኮ ሓደ ሓደ ግዜ ይመፅእ እንድዩ። ምሻሎ ሃንደበት እዩ ግን ሬር እዩ እዚ። ኣብ ኤርትራ ወይ እቲ ሰብኣይ ይመውት እሞ ወይ ነንሕዲኦም እቶም ጀነራላት ይጠፋፍኡ እሞ ንበል ኣብነት እየ ድብል ኣለኹ። እዚ ደሎ ሓይሊ ድማ ብኮ ረኺቡ ንውሽጢ ኣትዩ ምስቲ ውሽጢ ዝፀንሐ ሓይሊ ተጋጭዩ ኣብ ውሽጢ ሃገረ ኤርትራ እንታይ ክፍጠር ኢልና ንሓስብ ሽዑ ሬጂም ቼንጅ ኢሉ ዝተበገሰ ሓይሊ ምስቲ ውሽጢ ዝፀንሐ ሓይሊ ተጋጭዩ እሞ ኣብ ውሽጢ ኤርትራ ህልቂት ከጋጥም ነንሕዴና ክንጠፋእ። ነዚ ክንቅበሎ ግን ኣነ ርግፀኛ ኣብዚኣ ዘለኹም ኣሕዋት ህልቂት ናይ ህዝቢ ኤርትራ ትፅበዩ ወይ ትብህጉ ኢኹም ኣይብልን እየ። ስለዚ ነዚ ክንቅበሎ ድልዋት ኣይኮናን ኣለና። እቲ ሬጂም ቼንጅ ተዘይተዳሊኻሉ እውን ናብ ዝኸፈ ዕንወት ክወስደካ እዩ። ሊብያውያን ሃገሮም ደኽሰሮም ሎሚ ንቀዛፊ ጥዑይ ስለ ዝነበረ ኣይኮኑን እኮ ከሲሮሞ። ቀዛፊ እኮ ዲክታተር እኮ እዩ ነይሩ። ዲክታተር ክንሱ ግን ንዕኡ ንክቕይሩ ዝኸፈሎ ዋጋ ሎሚ ሊብያ ቤላ። ሊብያ መፃወቲ ናይ ባዕዳውያን ኮይና ተሪፋ ኣላ። ኤርትራ ከም ኤርትራ ንሕና ክንጥምታ ከለና ብዛዕባ ወፅዓታትና ጥራሕ ንዛረብ ኣለና። እቲ ሃገር እኮ ኣብ ሓደ ስንኮፍ ቦታ እኮ እያ ተቐሚጣ ዘላ። ኣነ ባህገይ ኤርትራ ሲ፣ ዋላ ምስቲ ዘሎ ኩነታት ኤርትራ ካብ ዘላቶ ቀርኒ ኣፍሪካ ወፂኣ ብካልእ ተትኸውን ደስ ምበለኒ። እንዳጠቕለልካ እያ ሳይሞን። ስለዚ ኣሕዋት ትደፍርህ ደሎ፣ ነቲ ለውጢ ዘይኮነ ተፀልዩ ለውጢ ንደልዮ ኣለና። ከማኹም ማዕሪኹም ኢና ተወፂዕና ኣላ እታ ሃገር፣ ልዕሊኹም ክንብል ኣይንኽእልን። እቲ ወፅዓታትና ግን ዋጋ ክህልዎ፣ ምምላስና ዋጋ ክህልዎ፣ ክንምለስ ከለና ክንወፅእ ከለናስ ብዙሕ ሬሳ ከፊልና ክንምለስ ከለና ከዓ ክንድኡ ሬሳ ክንከፍል የብላን ኣሕዋት። ክንምለስ ከለና ብዝወሓደ ክሳራ ዝዓበየ ሓወት ከነምፃሉ ንኽእል ሚዛናዊ ተሓሳስባ ተንሕዝ ዝሓሸ ኮይኑ ይስምዓኒ። እሱ ድማ እቲ ናይ ፖሊሲ ቼንጅ እቲ ዝሓሸ ኮይኑ ስለ ዝስምዓና ኢና እምበር ካልእ ንምባል ኣይኮነን። ቴንክ ዩ። ኦኬ፣ ፅቡቅ። ኣብኣ ከለኻ ድሓን እንካን ሃባን ክንገብራ፣ እቲ ሓሳብ ሰፊሕ እንዲ ዘሎ ብሕፅር ዝበለ። ሕጂ ፈርስት ኦፍ ኦል ብናተይ ኩርናዕ ጠመተ እቲ ዘምፃኹሞ ምጉት ፅቡቅ እዩ፣ but at some point first of all let's not ከምዚ ሊብያን ናይ ኤርትራ ጉዳይን በበይኑ እዩ። ሊብያ ኣወዳድብኦም ብእንዳን ቀቢላን እዩ። ሕጂ ኣብ ሊብያ ኣጋጢሙ ዘሎ ሽግር ኩሉ ግዜ ናይ እንዳ ናይ ቀቢላ እዩ። ሕጂ እንታይ ኢና ንድሕሪት ታሪክ ተመሊስና መጀመርታ ታሪክ ብግቡእ እሞ ንመለሶ፣ ከመይ ኢሉ መፂኡ ቃዛፊ ገለ ብምሉ ኣብ ናትና ንመለስ። ሕጂ ኣብ ናትና ከምዚ ክንብል ከለናስ ኣብ መንጎ ብኤርትራ ዘሎ ብሄራት ወይ ድማ ኣብ መንጎ ብኤርትራ ዘሎ ኣውራጃታት ክሳብ ናብ ኩናት ሓድሕድ ከብፅሓና ዝኽእል ሊብያ ኢና ንብል ዘለና። ሊብያ ነብሲ ወከፍ ሰብ ኤምዳድ ኣለዎ ኣብ ገዝኡ፣ ብኡ ኢና መፂና ርኢናዮ ኢና። ኣብ ኤርትራስ ክሳብ ኤምዳድ ኣብ ገዝኡ ሒዙ ነቲ ሓደ እዚኣ እንዲና ንሕና እዚኦም ኢናቶም ኤርትራውያን እኮ ንዘራረብ። መወዳእታ እቲ ብዚ ዝፃረፍ እቲ ዘዕገርግር ኣይኮነን እቲ ኤርትራዊ መወዳእታ በዚ ንሪኦ ዘለና ማለት እዩ። ኤርትራውያን ንሕና ኢና እዚኣ መወዳእታ። ሕጂ ፈቲኹም ፀሊእኩም ንሕና ኢናቶም ህዝቢ። At the end of the day ኣነ ከም ዝረኣየኒ ዘሎ ሕጂ ሓርጎፅጎፅ ክህሉ ኣብ ዝኾነ ሃገር ባህርያዊ። ሕጂ እቲ ሬጂም ቼንጅ ፖሊሲ ቼንጅ ኣይኮንኩ ኣብኡ ይኮን ክዛረብ ዘለኹ። ከም ስእሊ እንታይ ድብል ርድኢት ኣለኒ መሲልካ? ኣብ ናተይ ርድኢት ሳይሞና ድሓር ድሓሰብኩ፣ ከምዚ ሕልሚ ፈሪሕካስ ከይደቀስካ ምሕዳር። ሕጂ ንነዊሕ ዓመት ፈሪሕና ኦሬዲ እቲ ኩሉ ፀላእ ክገብረና ዝኽእል እቲ ብሃገር ዘሎ ገይርና ነቲ ሃገር ኢንፍራስትራክቸራ ካብ ታሕቲ ንመፃእሲ ከምዚ ትብሎ ፀናሕካ ፍርሒ ናብ ከምኡ ከእትወና ዝኽእል መንገዲ እውን ዝወስደና ዘሎ መስል ብድሕሪ ሕጂ። ሕጂ ዝተቐመጠልና ፈንጂ ኩሉ ባህርያዊ ዝኾነ ዲክታተር ዝገብሮ እዩ ኣብ ዓለም። ሕጂ እዚ ፅቡቕ ኣለኻ። ሕጂ እቲ ሓሳብካ ተረዲእኒ ኣሎ። ነዚ ነገር እዚ ንምምሕዳር ብቑዕ ዝኾነ ውዳበ፣ ብቑዕ ዝኾነ ሓይሊ ክንፈጥር ኣለና። ቢኮዝ ኩሉ ግዜ ኣብ ፖለቲካ ፖሲቢሊቲ ኣሎ። ተኽእሎታት ከይሓዝካ ዝኾነ ነገር ኣይትገብርን ኢኻ። ሕጂ ናፍታ ናይ ፖሊሲ ቼንጅ እየ ክመልሰካ። ኣብታ ናይ ፖሊሲ ቼንጅ ክንመፅእ ኢና። ሕራይ፣ let's say ፖሊሲ ቼንጅ ደሊና፣ which is good። ሪፎርም እንዲና ንብል ዘለና ብካልእ ኣዘራርባ። ሕጂ ሪፎርም ንብል ተለና፣ ሕጂ እቲ ስርዓት ንበል በቲ ኖርማሊ ፕሮባቢሊቲ ቅዋም ክገብር ይኽእል ዶ ኢሳያስ? ብኣይና ንጅምር ሕጂ። It doesn't matter እንታይ ዓይነት ፀቕጢ ጌርና፣ ብስ ቅዋም ክገብር ይኽእል ዶ? እወ እንድሕር ኢልና ኢሳያስ ናብ ክሳዱ ገመድ ከእቱ ድልው ኢና ንብል ዘለና ማለት እዩ። እታ ቀዳመይቲ ነገር። ስለዚ እዚኣ the worst case scenario ሲ በቃ ተዓፅያ እዚኣ ኣይትኸውን እያ። ምክንያቱ ኢሳያስ ለውጢ ክገብር ኣይክእልን። ቢኮዝ እታ ቅዋም ከተኽል ኣይክእልን ኢሳያስ። ከፅድቕ ናብ ግብሪ ማለት እንዲ ፀዲቓስ ናብ ግብሪ ኣይቅይራን። ምክንያቱ ቀዳመይቲ ናብ ግብሪ ዝቐየረላ መዓልቲ ኢሳያስ እቲ ብምሉኡ ዝገበሮ ነገር ተሕትቶ እያ። ሕጂ እታ ቅዋም ባዕልና ኢና ክንገብራ፣ ኖርማሊ ማለት እዩ። ሕጂ ባዕልና ክንገብራ ተኮይንና ኸ ነቲ ዘሎ ፓወር ክንግንፅሎ ኣለና፣ ክንኣልዮ ኣለና። ሕጂ ነቲ ፓወር ንምእላይ ከ እንታይ ሽግር መፂና ኣሎ? ንሕና ፓወር የብልና። ሓደ ግዜ እንታይ ኢለ ፖስት ገይረ ኣብ ፌስቡክ፣ ሓደ ግዜ ኣብዚ ናይ ኤሪ ፕላትፎርም ሓደ ግዜ ኣኼባ ከይድና ሲ፣ ሕጂ ከም ሕቶ ኣምፂዋ ሓደ ሰብ፣ ኢሳያስ ሎሚ ሞይቱ ኢልዎም። ብምሉኦም ምሁራት እዮም ዝብለካ ዘለኹ። ናይ ኤርትራስ ቶፕ ዝበሃል ምሁራት እዮም ኣብኡ ነይሮም። እንታይ ትገብሩ ኢልዎም። ሆነስትሊ ስፒኪንግ ክነግረካ፣ እቲ ብኡ ዝነበረ መልሲ ቁሩብ ናይ ገሊኡ ከምዚ ምሽ ኣለካ ክስታይ ነገር እዩ። ድሓን ንሱ ገዲፍና ንጎኒ፣ ግን ሎሚ ኢሳያስ እንተዝመውት እንታይ ትገብር እንተኢለካ፣ ኣብዚኣ ዘለና ሸሞንተ ሰባት ግይፅ ኢልካ ጠጠው። ገሊኡ ባሊጃ ሒዘ ኸይድ ይብለካ። ብጥይት ከዓ ገንበርካ ወቂዖም ጠጠው ኣብሉካ፣ እንታይ ትገብር ዳ? ሕጂ ገሊኡ ሰብ ፍትሒ መፂስ እቲ ካብዚ ፍትሒ ሒዙ ዋላ ናብዚ ኸይዱ ስልጣን እንድሕር ሒዙስ፣ እስኻ ፍትሓዊ ሰብ ተኾንካ ዲክታተር ክኸውን መደብ ተሎስ ከም ዝቐትለካ ይርዳኣናን ካባይ ጀሚርካ። ሕጂ ኢሳያስ ሎሚ ሞይቱ ኣሎ፣ እንታይ ንግበር? እንታይ መደብ ኣለካ? ሃገር ውራ ውራ ኮይና እንታይ ንግበር? የላን። ሕጂ እሞ ከምኡ ኢልና ከጠጠው ንብል? ኖ፣ ኖ፣ ጠጠው ኣይንብልን ኢና። ንዳሎ። ሕጂ ንዳሎ፣ ናብ ነየናይ ለውጢ ኢና ክንዳሎ? ንሬጂም ቼንጅ ኢልና እንድሕር ተሰማሚዕና ኩላትና፣ ኦኬ፣ ንዕኡ ዘኽእል ዓቕሚ ኣለና ድዩ? ኣንተቦይ ፍረ ተንኪፍዎ ነይሩ። ኩላትኩም እውን ኢልኩሞ ነርኩም። እቲ ሰራዊት እንድሕር እቲ መሰረታዊ ለውጢ እንድሕር ኢልካ ሱር በተኻዊ ብዙሕ ሰብ ይብሎ እዩ። ሕጂ እቲ መሰረታዊ ለውጢ ተይልና ደን ኦኬ እቲ ሰራዊት እቲ ሚኒስትሪ ምክልኻል እቲ ገለ ንእለዮ እዩ ዝበሃል ዘሎ። ንዕኡ ምስ ኣለናዮ ብክንድኡ ስትራክቸር ከ ክንሃንፅ ንኽእል ዶ? እወ ተይልካኒ ኣብ ክንደይ? ኣብ ዓመት? ኣብ 2 ዓመት? ኣብ ክንደይ ኢና ክንሃንፆ? ኣብቲ 2-3 ዓመት ከ እንታይ ዓይነት ኩነታት ክፍጠር እዩ ምስ ከባቢና ኣወሃሂድካ? ካብ ጎረባብቲ ዝመፅእ ነገር ክህሉ ይኽእል። ምክንያቱ ኩሉ ግዜ ፖለቲካ ኣግፊሕካ ኢኻ ትሪኦ። ካብ ዝተፈላለዩ ውድባት ክመፅእ ዝኽእል ነገር ኣሎ። ነዚ መን ክሕልወልካ እዩ? የብልካ። ስለዚ እቲ ሰራዊት እንድሕር ጠቕሊልካ ንሕኮኮ ኢልካኒ፣ ሕራይ ግን ተካኣ ከዓ ክተምፅእ ኣለካ። ኣንቶይ ትንክፍ ኣቢልዎ ሰብ ብርጌድ ንሓመዱ ኢሉ። ብርጌድ ንሓመዱ ሰራዊት ኣይኮነን። መንእሰይ እዩ፣ ንፍትሒ ዝቃለስ ዘሎ እዩ። ናይ ሰራዊት ኣቃውማ የብሉን፣ ስትራክቸር ናይ ሰራዊት እውን የብሉን ማለት እዩ። ስለዚ እዚኣታ ነጥቢ እያ። ሕጂ ኣብታ ናይ ፖሊሲ ቼንጅ ከዓ እዚኣ ሕጂ ኣብኣ እንተን ዘለዋ እቶም ፖይንት ክብል ኢለ እየ ማለት እዩ። ሕጂ ናብታ ናትኩም እየ ናይ በዓል ሜቢ በዓል ጀብጀብ ዋላ ፍረ ገለ ክትከድዋ ሲምባ እዚኣ ክትምለስዋ ኢኹም። ሲምባ ክትምለሳ ኢኻ ነዚኣ እታ ሓሳብካ እንታይ ምዃና ማለት እዩ። ኤማ ድማ እንታይ ይብል ዘሎ? ሬጂም ቼንጅ የድልየና ኢልካ፣ which is good፣ ፅቡቅ፣ ኣብኡ ተሰማሚዕና። እቲ ንስኻ ደሊኻዮ ዘለኻ ሬጂም ቼንጅ ግን ሞር ኣብቲ ፖለቲካዊ ቤት ፅሕፈት ዘተኮረ እዩ። ሶ እቶም ጀነራላት ተቐበልቲ ጥራሕ እዮም ኢኻ ትብል ዘለኻ። ተቐበልቲ ኮይኖም ሲ ትእዛዝ እዮም ዝተግብሩ እምበር ናቶም ዝኾነ ነገር ኣይገብሩን እዮም ዘለዉ ኢኻ ትብል ዘለኻ። ሕጂ ኩሉ ግዜ ድማ እቲ ህዝቢ ነቶም ጀነራላት ብኸመይ ዓይኒ ይሪኦም? ንሕና ብኸመይ ዓይኒ ንጥምቶም? ብኸመይ ዓይኒ ኢና ንሪኦም? ብኸምኡ ዲና ንሪኦም? ሕጂ ኣብኡ እውን ሕቶ ኣሎ ማለት እዩ። ኖ ኖ፣ እዞም እንዳ ፀጥታ እዞም ገለ ገለ መለ ገለ ኢልና እንድሕር ዳ ንዕኦም እቲ እንዳ ፀጥታ ንባዕሉ እቲ እንዳ ፀጥታን እቲ ፖለቲካዊ ቤት ፅሕፈትን ዘውፅኦ ፕላን በቲ ሚኒስትሪ ምክልኻል እንድሕር ዝትግበር ኮይኑ እንታይ ይኸውን ኣሎ ማለት እዩ? ብውህደት ዝሰርሑ ኣለዉ ማለት እዩ። ሕጂ ሲ ኣብዛ ፖይንት እዚኣ ሕጂ ኣብዛ ሬጂም ቼንጅ ተሰማሚዕና፣ ግን እቲ ሰክተር ኣየናይ ኣየናይ ንእለብ ዝብል ነጥቢ እዩ ሕጂ ዘሎ ትምጉት። ሓቀይ ነቲ ገዲፍናስ ነቲ ንእለዮ ዝብል ዘሎ እዩ። ሕጂ ኣብኣ ሞር ክትንፅር ኣለዋ። ምክንያቱ ንፈላልዮም ኢና ዘለና። ሕጂ ንኣብነት በዓል ወዲ ኪሮስ ወይ ጀብጀብ ዞም ኣብ ዘለዉ ፍረኸ ኣብዚ ነጥቢ ዝሰማምዑ ድዮም? እቶም ፖለቲካዊ ቤት ፅሕፈት እዮም እቶም ሽግርና። በዓል ዘምህረት፣ which is ዘምህረት የማነ ማንኪ፣ እቲ እንዳ ፀጥታ ኣብርሃ ካሳ፣ እዚ መን ኢኻ ትብሎ ሓጎስ ኪሻ፣ እዚኦም ሓሙሽተ ሰባት እዚኦም ጥራሕ እዮም እምበር እቶም ካልኦት ክስታይ እዮም ተይልና ኣብዚ ከሰማምዑ ድዮም እዞም ሰባት? ስለዚ ኣብዚ እውን ገና ዘይተወደአ ስራሕ ኣሎ ማለት እዩ። ስለዚ እዘን ነጥቢ እዚአን ኣሲርኩም ናብኣ ውሰድወን ማለት እዩ። So I think ናብ I don't know ናብ ወዲ ኪሮስ ዝኾነ ተለካ ተዘይኮይኑ ግን ናብ ኤማ ማለት እዩ። ኤማ ግን ሕጂ እንዳሕፀርና ክስታይ ክንገብር ኢና። ወይለ እዛ ሰብሲ ገዛይ ምዃኑ ረሲዓስ ንዓይ ሕፅሮ ክብሉኒ ምስ እዮም። ኣንታ ኣና ሓፂር ተዛሪበ ዳ። ዓድና እኮ ንዓይ እኮ ኣይትፈትዋንን ኢኹም ከምኡ ኻሊ ኣቢልክን እምበር ገጢመክን ኣለኹ። ኖ ኖ፣ እንታይ መሲልካ ሜሪ ሓወይ፣ ሓደ ነገር ኣሎ ኣብዚ ደስ ዝበለኒ ማለት ሲ ኣብዚ ብፍሕሽው ገፅ ክንዘራረብ ከለና መንእስያት ኮይና ኣነ ከም ወዲ ኪሮስ ብጣዕሚ እየ ሕጉስ ማለት እዩ። ደስ ዝተፈላለየ ሓሳብ ኣለና ነንእሽቶ ተረዲጋ ኣሎ፣ ግን ኣብ ኤርትራ ለውጢ ንደሊ ኣለና። እቲ ለውጢ ብኸመይ? ንኣብነት ንሕና በቃ መሰረታዊ ለውጢ ኣብ ኤርትራ እንተኢልና ተረዲካ ኣሎ። ሕጂ ሓንቲ ነገር ኣብ ዕዳጋ ተኸይድካ ሚስ ዕዳጋ ደሩሽ ሓደ ዝኾነ ሒዝካ ኣለካ ዋላ 10,000 ትብሎ ተረዲካ ገለ ኣብቲ ምዝርራብ ሲ ንሕና እውን እኮ እቲ ረጅም መሰረታዊ ለውጢ ኣብ ኤርትራ ንብሎ ዘለና እኮ ዝኾነ ንዛረቦ ዘለና ጌጋ እውን ክህልወና ኸእል እዩ ተረዲካ ኣሎ። ኣብ ምብህሃል ክንተዓራረ ንኽእል ኢና። ሕጂ ኣብ ንእሽቶ ነገር ሓንቲ ነጥቢ ጌጋ እንተልያትና ኣነ ንስኻ ተረዲኻኒ ክንቀራረብ ንኽእል ኢና ተረዲካ ኣሎ ሜሪ ሓወይ። ግን ክንዘራረብ ኣለና። ማዕዶ ማዕዶ ኮይና ክንፀራረፍ ዘይኮንና ዘለና ክንዘራረብ ኣለና። ሕጂ ኣብ ኤርትራ ነዚ ሓሳብ እዚ ንሕና በጊስና ኣለና። መንእስያት ብርጌድ ንሓመዱ ኩላህና ደለይቲ ፍትሒ ተረዲካ ኣሎ። ውሕዳት ኮይንና በጊስና ኣለና። ውሕዳት ኮንካ ተበግሶ ንኣብነት ዋላ ናይ ቃልሲ ናይ ህዝባዊ ግንባር ሸውዓተ ሰብ ኮይኖም ኣበጊሶሞ ምሽ ድሓር ግን ኩሉ ህዝቢ ዓሲልዎ። ሕጂ ግን እዚ ንሕና በጊስናዮ ዘለና ኩሉ ህዝቢ ኤርትራ መንእሰይ ኤርትራ ኣብ ደገ ዘሎ ተዓሲልዎ ተረዲካ ኣሎ ሜሪ ሓወይ። እቲ ንሕና ንብሎ ዘለና ገለ ነገር ኣጉዲልና ንፀንሕ እሞ ክምልኣልና ክእል እዩ። ኤማ መፂኡ ብድሕሪ ክምልኣለ ይኽእል እዩ ተረዲካ ኣሎ። ሕጂ ኣብ ሰራዊት እቲ ሰራዊት ኣብ ኤርትራ ዘሎ ቀቲልካ ከም ዘይውዳእ 100 ካብ 100 ዝኾነ ኣብዚ ክሰማማዕ ኣለዎ። ወላ ሓንቲ እዚ ኢልካ ዋጋ ዕዳጋ ኣይትገብርና ንኩሉ ክትቀትሎ ይትኽእልና ክንደይ ዝኹን ክንደይ ሻዕ ክትቀትል ግን ንስኻ በዚ ናይ ኤርሳት ድዩ ብገለ ድዩ ብዓቕምኻ ድዩ ኣሚንካ ነቲ ሰራዊት ምሳኻ ክትገብሮ ትኽእላ ኣነ ክትእምኖ ትኽእላ ከም ዝበልካዮ ብዙሕ ቃላት ዝዝረብ ገለገለ ኣሎ ዋላ ካባይ ጀሚርካ ብዙሕ ብስምዒት ንዛረቦ ኣሎ ተረዲካ ኣሎ። ግን እዚ ክተልዕል ከለኻ እዚ ዓይነት ፖለቲካ ክተልዕል ከለኻ እቶም ፖለቲከኛታት ከም በዓል ትምህርቲ ኣለና ዝብሉ ኣብዚ ደንበ ፍትሒ ዘለዉ ንሶም ከዓ ነቲ መንእሰይ ከንቁሕዎ ኣለዎም ምስቲ ናይ ኤርትራ ዘለዉ ርክብ ገብሩ ማለት እዩ። ሕጂ ኣማራፂ የሎን። በቃ መሰረታዊ ለውጢ ተደሊኻ ፖለቲካ ረብሓ እዩ ምሽ ወላ ምስ ሰራዊት ተጋራጭኻ ፀኒሕካ ከመይ ጌርካ ናባኻ ክትጠውዮ ክትፍትን ኣለካ። በርገ ንኩሉ በብሓደ ብረት ጌርካ ኣቕዲዕኻ ትቆትሎ ኢኻ ይብል ዝብል ኣነ ከም ፖለቲካ ዝኾነ ፖለቲካዊ ከምኡ ክሓስብ ኣይክእልን እዩ። ኣነ ወላ ከም ሓደ ኖርማል ተቃላሳይ መንእሰይ ሲ ከም ወፃዓ ዝዛረብ ዘለኹ ሲ ከምኡ ክብልስ ፍትሓዊ ይኮነን ኢለ እየ ዝኣምን። ግን ኩላትና ኣብ ከምዚ እንተኣሚንና ብለካ ኣለኹ። ፍረ ኣነ ንዓይ እንተመሊእለይ፣ ኣነ ሕጂ ሙሉእ ሙሉእ መሰረታዊ ለውጢ ብላ ኣለኹ። ኣብዚኣስ ወዲ ኪሮስ ሓወይ እዚኣ ጌጋ ኣላ እሞ ኣብዚኣ ንዕርያ፣ ኣብዚኣ እንተኸይድና ክንዕወት ኢና እንተኢልኒ፣ ኖ ፍረ ሓወይ ኣብዚ ደኣ ውረድ። ሕጂ ምዝርራብ እዞም ግደፎም፣ እቶም መሰረታዊ ለውጢ ዘይደልዩ ግደፎም። እቶም መሰረታዊ ለውጢ እንደሊ ዘለና ግን ሃገር ምዝርራብ እያ ስራሕ፣ ተረዲካ ኣሎ። ስኢልካ ማዕዶ ፀሪፉካ ወዲ ከምዚ ዓዲ ገለገለ ኣይኮነን። ከምኡ ዝብል እምነት ዘለና ኣነ ናይ ብሓቂ እዚ ዘሎ ወለዶ ክቕይር ይኽእል እዩ። ዕላማና ከዓኒ ኣብ ዓድና ፀላኢና ናብ ፈታዊና እንዳቀየርና ክንቃለስ ኣለና ዝብል እምነት እዩ ዘለና ኣነ። ተረዲካ ኣሎ። ሓደ ንኣብነት ካብ ህግደፍ ተማሪኸ በቃ ወዲየ ኣነ ኢደ ሂበ ብርጌድ ንሓመዱ ክኸውን እየ ደላይ ፍትሒ ክኸውን እየ እንተኢልና ኣነ ሙሉእ ሙሉእ ኣብቲ መሪሕነት ከምፅኦ ይክእልን እየ፣ ተረዲካ። ግን ኣብቲ ቃልሲ ክቃለስ ከም ዘለዎ ቦታ ክገድፈሉ ኣለኒ። ብኡ ፖለቲካ ክሰርሕ የብለይን። በቃ ተቃለስ እየ ዝብሎ። ነቶም ህግደፍ ኣንፃሮም ኮይኑ ተሓንጊሩ ይሃርሞም እንተልዩ፣ ንኣብነት ሓደ ቆልዓ ኣሎ ሳይሞን ዝበሃል መፂኡ ኣሎ ሕጂ ቤላ ሃርሞም ኣሎ ንዖም። በቃ ኣነ እንተኽኢለ ፍላወር ጥራይ ዝሰደሉ ፅግዕ ኢለ በቃ ገዲፈ ዝኸድ ኣጆኻ ጥራይ ኢለ ላምባ ጥራይ ዝንስንሰሉ ይኸይድ ስጋብ ዝኸደ። ሽዑ እንተፀዲፉ ከዓ ይፅደፍ፣ ሓደ ሰብ እዩ፣ ኣገዳሲ ይኮነን። ኣብዚ እየ ዝኣምን ኣነ፣ ተረዲካ ኣሎ። ስለዚ ኣብ ምብህሃል ክንዕወት ንኽእል ኢና። መሰረታዊ ለውጢ ከዓ ኣብ ዓድና የድልየና እዩ። በቃ እዚ ናይ 32 ዓመታት ሲ ፈሪኻ፣ 32 ዓመታት ፈሪህና ፀኒሕና ምሽ ሜሪ። ሕጂ ከምዚ ዝብሎ ፀንሐ ሳሚ ሓወይ ሲ እሞ ከምዚ እንተኾነ ከምዚ ዝኾነ ሕጂ 10 ዓመት ክንፈርህ 40 ምስ ገበርና ኣነ ወዲ 40 ኮይነ እታ ሃገር ከይረኣኽዋ ጠፊአ፣ ወደይ ከይረኣያ ተጠፍእ እንታይ ትርጉም ኣለዎ እሞ? ከምዚ በቃ ናህና ሲ እንታይ ኢና ዝብል ዘለና በጅካ ሕልሚ ፈሪኻ ከይደቀስካ ኣይትሓድርና። ኣነ ይድቅስ እየ፣ ፊልም ወላ ይሕለም ወላ ይፅደፍ ካብ ዓራት ክድቅስ እየ። በቃ ተረዲካ ኣሎ። እቲ ሕልሚ እንታይ ምዃኑ ሽዑ ክሓልሞ እየ፣ ተረዲካ። እዚ ከዓኒ ከምዚ ዝብል እምነት ዘለና ኣነ መሰረታዊ ለውጢ ኣብ ዓድና የድልየና ኣሎ። በቃ እቲ ዝበልኩኻ ከዓኒ ግን at the same time, sorry፣ ኣባኽ ለኻይደ ብዝተኻእለ መጠን ግን እቲ ሓሳብ ከም ዝመስለኒ ከይዱ ከይዱ ሲ እቲ ለውጢ የድልየና እዩ ግን ብዝወሓደ ክሳራ ክብለካስ፣ ንኣብነት እዚ ሱዳን ከይዳቶ ዘላ ደረጃ ኤግዛምፕል እየ ድብል ዘለኹ። ኦኬ፣ ከምኡ ክመፅእ እዩ ኣይመፅን ኣይኮነን እቲ ቋንቋ። ግን እዚ ሱዳን ከይዳቶ ዘላ ደረጃ፣ ነፈርቲ ጌርካ ነዚ ኩሉ ከተማን ካርቱምን ድምስስስ ኣብሎ ኣለዎ። ሓቂ ክልተ ዝፀገቡ ዝራብዓት። ሶ ከምኡ ዓይነት ነገራት ንኸይፍጠርስ እንታይ ክንገብር ኣለና? ብዝወሓደ ክሳራ ክኾነልናስ ሞር ክንመያየጥ ኣለና እዩ እቲ ኣይድያ። ብራቮ። ተዘይተጋጊ። ብራቮ። ኣነ ብለካ ኣለኹ። ኣነ ምስ ብርጌድ ንሓመዱ እየ ሜሪ። ንዓይ ብርጌድ ንሓመዱ እናበልካ ስኢልካ እዚ ከምዚ ናብዚ ኢልካ ፀሪፍካ ዘይኮንካ ምሳይ እሂን ምሂን እንተተባሃይልና ብለካ ኣለኹ። ብዘይ ፀርፊ ብምክብባር ማለት ኣነ እውን ንዓኻ እንተ ኣኽቢረካ ማለት ኩላና ደለይቲ ፍትሒ ኢና። ተረዲካ ኣሎ። ደለይቲ ፍትሒ ኮይና ንዘራረብ ተሊና እንተተዘራሪብና ክሳራና ክውሕድ እዩ። እንተዘይተዘራሪብና ግን ንሕና ኣላፋቻ ክንከይድና፣ ተረዲካ። ምስ ሶማል ክዓጥቕ ክእል፣ ምስ ሱዳን ክዓጥቕ ክእል። ኣነ ከም ደቂ ሃገር ተዘራሪብና ግን በየን ክንወርድ ኢና፣ እንታይ ክንገብር ኢና፣ ነቲ ኣብ ህዝቢ ዘሎ ኣብ ውሽጢ ኤርትራ ዘሎ ከመይ ጌርና ንረድኦ እንተተዘራሪብና መዓልታዊ ብዝኾነ መለክዒ ነቲ ህዝቢ እንተእሚንናዮ፣ ነዚ መንእሰይ እዚ ኣብ ምሳና ዘሎ እንተእሚንናዮ ክንዕወት ንኽእል ኢና ዝብል እምነት ዘለን፣ ተረዲካ ኣሎ። እሱ ኢኻ እቲ ሓቂ። ኣብ ምዝርራብ ኣሎ ብለካ ኣሎ። ከምዚኦም ገሊኦም ደለይቲ ፍትሒ ኮይኖም ክላ እስኹም ሳክት ናይ እምኒ ምድርባይ ክላ ባዕልስኻ ኣይትረብሑን ኢኹም ኣይትሰርሑን ኢኹም ናይ ድራግኻ ብለካ፣ ተረዲካ ኣሎ። ኣብ ስራሕ ውዒልካ መፂኻ ሕጂ ኣብዛ ንክዛረብ ከለኹ ስራሕ ኣለዉ፣ ኩላና ስራሕ ኣለና ኣብ ዘለና ነዊሕ ዓመታት ዝገበርና ኢና ስደት። ሕጂ ክንዛረብ ከለና ናይ ህዝብና ክሳይ ስለ ዘለና እምበር ኣነ ኣብዚ ዴንማርክ ወላ ሓንቲ ሰሪሐ ኣቱ ኣምላኽ ይመስገን ገዛ ኣለኒ ስቕ ኢለ ምደቀስኩ። ከምዞም ስቕ ኢሎም ዝድቅሱ ዘለዉ በቃ ክዳንካ እንዳቀያየርካ ሕጂ ሲ ሎማዓንቲ ሲ ዓርቢ ትጨርም ዲስኮ ትኸይድ፣ ተረዲካ ኣሎ። ግን በቃ ብዛዕባ ህዝቢ ስለ ዘሎ ኣብዚ ኣለና ኮፍ ኢልና ኣለና። ስለዚ ከምዚ ዝብል ኣረኣእያ እዩ ዘለኒ። ብውሑድ ክሳራ ከዓ ክንቅይሮ እንተኮይና ከዓኒ ክንቀራረብ ኣለና ብለካ ኣለኹ። እዚኣ በቃ ፍቶ ፅላእ። ኣነ ጌጋ እንተሊኒ ይእረም፣ ንስኻ እንተ ጌጋ ኣሊካ ከዓ ይእርመካ። ንዓ ከምዚ ዕዳጋ ዕዳጋ ዋጋ ዕዳጋ ትገብር ማለት ፖለቲካ ሲ ዋጋ ዕዳጋ ጌርካ ንዓ ኣብዚኣ ተጋጊኻ ኣለኻ፣ ሜሮን ከዓ ኣብዚኣ ኣለኻ። ፖለቲካ ከዓ ረብሓ እዩ። ብረብሓ ከዓ ኩላትና ዓድና ንኣቱ ማለት እዩ። ኩላትና እታ ሃገር ማዕረ ትብፅሓና። Thank you። ኣብዚ እያ። ቤላ፣ ናባኻ እያ ኤማ፣ ደን ዓብለል ተዳሎ ኢኻ እታ ሕቶኻ ናባኻ እውን ክመፅእ እየ። እታ ሕቶኻ ብላ ኤማ ሓወይ፣ ሆፕፉሊ ማራ ንኩላትና ከም ዝኣክል ጌርካ እታ ግዜ ክስታርት ትገብራ ክትሕፅራ። ያ፣ ናይ ኣነ ክሕፅራ እያ ፀገም ዝበሃል የለን። ሓደ ነገር ኣሎ፣ ሜራ ሓወይ፣ እንታይ ኣሎ መሲልካ? ንሕና ኣብዚ ዘለና፣ ዓብዪ ተተባሃለ 34 32 እዩ ዕድሜና። ካብኡ ንላዕሊ ይኮናን። ሕጂ እቲ ድሕዝን ነገር ካብ ደቂ 80 ካብ ደቂ 90 ናብ 80 ገጾም ኣትዮም ዘለዉ ዕድሜኦም ለውጢ ምጽባይ ኣዝዩ ድሕዝን ነገር እዩ። ሕጂ ካብ ሓውና ሳሚን ሲምባን ዝረኣኽዎ ነገር ወይ ዝሰማዕኽዎ ዘረብኦም፣ ኣፕሪሺየት ስነ ሓሳቦም ማለት እዩ። የኽብሮ እየ፣ ሪስፔክት ኣለኒ። ግን ንኸይንብገስ ንኸይንቕየር ናይ ምኽኒት ሓንጎል ኣሎና። ተረዲእካ? ሓንጎልናስ ክልተ ዓይነት፣ ሓደ ጸጋማዊ ሓደ የማናዊ ማለት እዩ። ሕጂ እቲ ጸጋማዊ ኩሉ ግዜ ምኽኒት ይድህብ። እንታይ ገዲሽካ ሰዓት 7 ትስእ ንግሆ፣ ቁሩብ ተረጋጊእካ ዶ ትስእ፣ ድሕሪ 10 ደቂቕ ትስእ ብለካ ብኡ ድቃስ ወስደካ። በቃ ቁርሲ ከይሓዝካ ከማን ንስራሕ ትኸደሉ ሓደ ሓደ ግዜ ኣሎ እዩ። ኩሉ ግዜ ደጋጥመኩም እዩ። ባስ ትገድፈኩም ሰባት ኣለኹም ኣብዚ። ሕጂ ኩሉ ግዜ በቃ ቁሩብ ክጸንሕ እንታይ ክህልኒ ሕጂ ለይቲ ድትስእ ገለገለ። እንታይ ኣሎ መሲልኩም? ሓደ ነገር ኣሎ ከተስተውዕለሉ ዘለካ። ዝኾነ ነገር ክትፍትኖ ኣለካ፣ ክትጋገ ኣለካ። ድሰርሐ እዩ ድፍትን፣ ድሰርሐ እዩ ድጋገ፣ ድወፈረ እዩ ደሞዝ ዝወሃብ። ተረዲእካ ኣሎ? እዚኦም ኣብ ዓድና ዘለዉ ክቕየር ኣለዎም ዝበልኩ ከዓ እንተ ወይ ሜሮን፣ ስልጣን ንሕና ተቋፃፂርና ካብኦም ክንረብሖ ዘለና ክንረብሕ ኣለና። ልክዕ ከምቲ ሶም ኣብ ጉድጓድ ደእተዎም፣ ኣብ ፀልማት ጉድጓድ ደእተዎም። ተረዲእካ? ንበዓል ቢተወደድ ስለ ድሓተቱ፣ ንበዓል ጴጥሮስ ሰሎሙን እዩ፣ ንበዓል ኣስቴር ድዩ፣ ንበዓል ብምሉኦም ዘእተዎም ኣብ ከምኡ ደይኮና ክንእትዎም ዘለና ብለካ ኣለኹ። ኣነ ንኢሳያስ ፀላኢ ኣይኮነ። ኢሳያስ ፀላእተይ ኣብ ነብሲ ወከፍ ዓድታት ኣለዉ። ሰንሰለት ናይ ኢሳያስ፣ ኢሳያስ በይኑ ይኮነ ሃገር ዝመርሓ። ኣብ ነብሲ ወከፍ ዓድታት ብለካ ኣለኹ። ኣብ ነብሲ ወከፍ ዓድታት 25 ገባር ዘለዋ ዓዲ ናይ ኢሳያስ ሰንሰለት ኣሎ እዩ። መን ኣትዩ፣ መን ወፅዩ፣ መን ወፊሩ። ንዓይ ካብ ሰገነይቲ ድዩ ዋላ ካብ ሰንዓፈ ድዩ መፂኡ ንዓይ ፀላኢ የብለይ ዋላ ገለ የብለይ። ካብኡ መፂኡ ደእስረኒ የለ ዋላ ገለ የለ። ኣብኡ እቲ ውሽጢ ዓዲ ኣለዉ ሰንሰለት ናይ ኢሳያስ። ኢሳያስ በይኑ ይኮነ ሃገር ዝመርሓ። በይኑ ይኮነ ሃገር ዝመርሕ። ኢሳያስ ብዙሕ ሰራውር ኣለዎ። ሰራውሩ ናቱ ከዓ ፍሉጣት እዮም። ኣብዚ ደገ ናይ ኢሳያስ ሰራውር እዞም ዳስ ከተፍርሰሎም ትኸይድ ዘለካ እሶም ኣይኮኑን። እሶም ኣይኮኑን። እዚ ስደተኛ ይብለካ ኣለኹ። ስደተኛ ውርደተኛ እዩ እዚ። ናይ ኢሳያስ ትካል ኣብዚኣ ፍሉጣት እየን። ኣብ ዓዲ እንግሊዝ ኣላ፣ ኣብ ሽወደን ኣላ፣ ኣብዚ ዓዲ ኣላ፣ ኣብ ካልእ ካልእ ኣብ ኤውሮጳ ኣብ ኣሜሪካ እውን ኣለዋ። እተን ኤምባሲ እየን። እዚአን ናይ ኢሳያስ ትካል፣ ካልእ ትካል ዝበሃል የብሉን። እዚ ምሳኻ ክትበኣስ ዝውዕል፣ ከተፍርሰሉ ዳስ ትኸይድ፣ ንዓምፃእ ናባና ክንፈግኣካ ኢና ገለ ዝብለካ፣ ከማኻ ውርደተኛ ስደተኛ እዩ፣ በለፀኛ ኢኻ፣ በለፀኛ። ስለዚ ንሕና ትረጅም ጀንጅ ዝበልኩኻ፣ እዚኦም ኩሎም ዓለምቲ፣ እዞም ኩሎም ተዋጋእቲ፣ ተረዲእካ ድዩ? እዞም ኩሎም ኣሰልጠንቲ፣ ኤርትራውያን ኣሰልጢኖም፣ ሶማላውያን ዘሰልጥኑ፣ ካልእ ማልእ ዋላ ንተጋሩ ዘሰልጥኑ ነበሩ ካብ ቀደም። ኣነ ንበዓል መስፍን ሓጎስ ድዮም፣ ዋላ ንበዓልቶም ውግእ ዝመርሑ ድዮም፣ ንበዓልቶም ሃንደስቲ ድዮም ገለ ክረብሖም እምበር ከጥፎም ኣይደልን እየ። ሰራዊት ኤርትራ ናህና እዩ ክብለካ እንከለኹ ናህና እዩ። ተረዲእካ ኣሎ ድዩ? ክሓቱኒ ጸኒሖም፣ ኣብዚ ብዙሓት ሰባት ክሓቱኒ ጸኒሖም። ንኤርትራ ንኢሳያስ ብውግእ ዲና ክንኣልዮ? ክንውግእ፣ ብውግእ ተኾይኑ ኸ ክንደይ ሰባት ኢና ክንወርድ ካብ ዝኽብሉኒ ዝጸንሑ ሰባት ኣለዉ። እዚ ክሓቱኒ ዝጸንሑ ማለት እዩ። ንሕና መልሲ ኣለና ነዚ ሕቶ እዚ። 400,000 ድዮም ዘለዉ? 200,000 እዮም ዘለዉ። ኢሳያስ ክትቀትሎም ኣይትኽእልን ኢኻ። ሰራዊት ኤርትራ ናይ ኤርትራ እዩ። ሰራዊት ኤርትራ ግን ኣፈሙዙ ድዩ ወይ ከዓ ብረቱ ድዩ ከመይ ገይሩ ናብቲ በዓል ዘሎ ክቕይሮ ንገብሮ ንሕና ኢና፣ ንሕና። ኣነ ወዲ 30 እየ። ተረዲእካ? ኣነ ወዲ 20 እየ። ኣነ ካብ 20 ክሳብ 35 ዘለኻ፣ ካብ ወዲ 80 ኢሳያስ ይብለኩም ኣለኹ። ኣብ 20ታት ከሎ መሪሕነት፣ ኣብዚ መሪሕነት ንኽመርሕ እዩ ድቃለስ ነይሩ። በቃ ኣብ ጀብሃ ኣትዩ፣ ኣብ ጀብሃ እቲ ናይ መሪሕነት ስልጣን፣ እቲ ናይ ስልጣን ዕላማ ክረኽቦ ስለ ዘይከኣለ እንታይ ገይሩ? ተፈልዩ፣ ዕላምኡ ይኮነን ቀይሩ። ናቱ መንገዲ ገይሩ። ምኽንያቱ መገድፍቲ ተዓፅዩ ፀኒሑ፣ ተረኺቡ፣ ተታሒዙ፣ ትዕድል ተታሒዙ ፀኒሑ፣ ክመርሕ ኣይከኣለን። እንታይ ክገብር ነይርዎ? ክላ በቃ ኣብዚ ናይ መሪሕነት ዕድል ኣይረኸብኩን ክምለስ እየ ኢትዮጵያ ኣብቲ ነበረኒ ዩኒቨርሲቲ ተማሂረ ብኡ ገይረ ክቐፅል ኣይበለን። ኣይኮነን። እንታይ ደኣ ገይሩ ደኣ? እንታይ ገይሩ? ናቱ ነገር እዩ ፈፂሙ፣ ናቱ ነገር እዩ ገይሩ። ኣብ ዘንበ ፍትሒ እውን ከምኡ ግን ከምኡ ነገር ኣሎ። ውድብ ፀኒሖም ተረዲእካ ድዩ? እቲ ደለይዎ፣ እቲ ናቶም ህርፋን፣ እቲ ናቶም ፅምኢ ክረኽብዎ ስለ ዘይከኣሉ እንታይ ገብሩ? ነዚ ውድብ እንታይ ገብርዎ? ኣብ ክልተ ገምዕዎ። ነዚ ደንበ ፍትሒ ከምኡ እዮም ዝገብርዎ። እዚ ሕጂ ዝረአ ዘሎ ከምኡ እዩ። ግን ኣበይ ቦታ እዩ? ኣብዚ ስልጣን የለን። ኣብዚ ትመርሓ ሃገር የላን። ኣብዚ ትውንኖ ታንኪ የለን። ኣብዚ ተፍርሶ ታንኪ ድዩ ባንኪ ድዩ ወላ ሓንቲ ስልጣን ዝበሃል ነገር የለን። እሱ ብዓዲ እዩ። እቲ ብዓዲ ዘሎ ከዓ እቲ ሰራዊት እዩ ናብኡ ክግምጠል ትገብሮ። እዞም ጀነራላት ድዮም? እዚ ሰራዊት ድዩ ይብለካ ኣለኹ። ልክዕ ከማና ብርጌድ ንሓመዱ ኢልዋ እንተ ወዲ ኸረስ። ትኽክል እሱ እዩ። እዩ ዒቕ ኢልዎ ኣሎ። መሪርዎ ኣሎ፣ ጸሊእዎ ኣሎ ህዝብና። ተወዲኡ ኣሎ። ግን ተስፍኡ ካብ መን እዩ? ካባና እዩ። ንሕና ካባና እዩ ተስፍኡ። ንሕና ኢና ስድሮም፣ ንሕና እኳ ኢና ደቆም። እዚ ንዓይ ንዓኻን ዝወለደ ኣቦ፣ ተረዲእካ ድዩ? እዚ ንዓይ ንዓኻን ዝወለደ ኣቦ፣ ኣቦሓጎታትና ነዚ ንዓይ ንዓኻን ዝወለደ ኣቦ ስለ ዝወለዱ ተቐሊቶም እዮም። ተቐሊቶም። ኣብኣ ከለኻ ኤማ፣ ምስኣ ማለት እዩ። ስለዚ በዚ መንፅር እዚ፣ ኦኬ፣ ሬጂም ቼንጅ ርዒምና፣ ፅቡቕ። ስለዚ ነዚ ዝኸውን ምድላዋት ኣለና ድዩ ወይ ብሕጂ እዩ ክንዳሎ ዘለና ኢኻ? ምክንያቱ ኣብ ክልተ ተመቒሉ ኣሎ ደለይቲ ፍትሒ ገለ ትብላ ኣለኻ። ፅቡቕ። ብራቮ። ኩላትና እውን ዝተፈላለየ ነገር ንርኢ ኢና ኣብዚ ደንበ ፍትሒ። ስለዚ ኣብኣ ከለኻ ሕፅር ኣቢልካ ግን፣ ሶስ ክንዳሎ ኣለና ዲኻ ትብል ዘለኻ ወይ ከም ዘለናዮ ብቑዓት ኢና፣ ነዚ ትብሎ ዘለኻ ክንገብር? ቴንክ ዩ ሜራ ሓወይ። እቲ ክመርሓና እንደልዮ ሰብ ኣብዚ ዘለና ነፍሲ ወከፍ ሰብ ፊገር ሰብ ኣለዎ ወይ ከዓ ሞዴል ሰብ ኣለዎ። ተረዲእካ ድዩ? ነፍሲ ወከፍ ሰብ ፅባሕ ንግሆ ዝኾነ ነገር ተጋጢሙ ሓድሽ ለውጢ እንተ ደኣ መፅዩ ንሕና ኢና እዞም ኣብዚኣ ንዛረብ ዘለና። መን ኢና? ደቂ መን ኢና? ካበየኖት ብሄርና ፍሉጣት ኢና። ብረት ድሓዘ ካብዞም ናና ብሄር ወላ ሓደ የለን። ገለገለ ብሄራት ካብ ኤርትራ ትሽዓተ ብሄራት ኣለዋ፣ ሓቀይ እንዴ? እቲ ሓቂ ተኩስዎ። ገለገለ ብረት ድሓዘት ብሄር ኣላ ኣብ ጫፍ ኮፍ ኢላ ትጽበ። ኣስተውዕሉ። ጽባሕ ንግሆ ዝኾነ ነገር እንተ ደኣ ኣጋጢሙ፣ ኢንኬዝ ኣትዮም ዓዲ ነዚ ብ400 ዝሰርሕ ዘሎ ሰራዊት ንሕና 1000 ክንከፍለካ ኢና ኢሎም ይእሚኖም፣ ጽባሕ ንግሆ ድሕሪ እሚኖሞ እንተ ደኣ ነታ ለውጢ ናይ ለውጢ ዕድል ተጠቒሞም ነቲ ሰራዊት ከም ዘለዎ ብ400 ዝኽፈል ነበረ ኢኮኖሚኦም ይዕብዮም፣ ቁጠቦኦም ይዕብዮም፣ ብ1000 ቅርሺ ክንከፍለካ ኢና ድሕ ኢሎሞ ክትኣትዩ፣ ኣነ ንስኻን ክንኣትዩ ንኽእል ኢና። ናይ ምእታው ዕድል እውን የብልናን። ተረዲካ? ሰራዊት ደሎ ሕጂ ብ400 ዝሰርሕ ደሎ ብ1000 ክንከፍለካ ኢና ቀጽል ተኢሎሞ፣ ያ ናይ ለውጢ ዕድል ይወዲ ዓበይቲ ክቕበል እዩ። ተረዲካ ኣለካ? ኣባላይ ድሕሪ ተረዲካ ማለት እዩ። ስለዚ ንሕና ክንገብሮ ዘለና ነገር እንተ ደኣ ሃልዩ ማለት እዩ፣ ነዚ ናይ እዛ ሕጂ ዝሓተትካ ንሕቶ ማለት እዩ፣ እዚኣ ክንገብራ ዘለና ነገር እንተ ደኣ ሃልያ፣ ነዚ ሰራዊት ድዩ ነዚ ህዝቢ ድዩ የእሚንካ ብለካ ኣለኹ፣ ኣብ ናትካ ረብሓ ኣውዒልካ፣ ኣብ ናትካ ረብሓ ኣውዒልካ ማለት እዩ፣ እቲ ዘሎ ስርዓት ንክቕየር ቀሊል እዩ፣ ብጣዕሚ እዩ ቀሊል። ኦኬ። ንስኻ ከዓ ኢንቨስት ምግባር እዩ። ኦኬ፣ ሕራይ ዓብለል፣ ናባኻ እያ ዓብለል። ሜሪ፣ ሕጂ እንታይ ድዩ መስለካ? እታ ኣነ እንታይ ይእሚንካ፣ መጀመርያ ከተእምን ተኮይንካ መእመኒ ክትሕዝ ኣለካ። ንኣብነት ነቲ ኣብ ዓዲ ዘሎ ስርዓት ወይ ነቲ እታ ዳሓተትካ ንሕቶኻ፣ እታ ሶሪ ሜሪ ሓወይ፣ ይቕሬታ፣ ሶሪ፣ እታ ማዕበል ሓወይ ኣይቆጻሪ። ሻራዊ ፖለቲካ ድሕሪ እዚ ፍርሰት፣ ድሕሪ ውድቀት ኢሳያስ ሻራውን ዓሌታውን ፖለቲከኛ ንኸይስራሕ ሕጂ ኢና ንሰርሕ። ሕጂ ኢና ክንሰርሖ ዘለና፣ ሕጂ ኢና ክንነቕፎ ዘለና። ወዲ ዓደይ ነቒፍካለይ፣ ወዲ ገዛውተይ ነቒፍካለይ፣ ንኽስቶ ወዲ ክስቶ ወዲ ዓድና ስለ ዝኾነ፣ ወዲ ከባቢና ስለ ዝኾነ እዩ ድሃርሞ ደሎ ድብል ሰብ እዚ ኣነ ብጣዕሚ እየ ዝጸልእ ከምዚ። ጽባሕ ንግሆ ክመርሓኒ ዝደልዮ ሰብ፣ ብዛዕባ ዓደይ፣ ብዛዕባ መጻኢየይ፣ ብዛዕባ ደቀይ ዝዛረብ ሰብ ሕጂ ስልጣን ከይሓዞ ከሎ ክንቀፍ ኣለዎ፣ ክጽረብ ኣለዎ፣ ክስራሕ ኣለዎ። ሻራዊ ፖለቲካ ክርስትያናዊ ድዩ ኣስላማዊ ድዩ ንኸይመጽእ ሕጂ ኻ ክሰርሕ ዘለካ ብትብዓት፣ ብድፍረት፣ ብደይ ፍርሒ ማለት እዩ። ኦኬ። ምክንያቱ ሓውኻ እውን ስለ ደጥፋእካ። ቴንክ ዩ ማዕበል፣ ሶሪ ማዕበል። ኤም ሓወይ ጽናሕ እሞ፣ ኤም ሓወይ ሶሪ፣ ዛትስ ዋይ እኮ ኢና እሞ ድልዋት ኣይኮናን እኮ እያ እሞ እታ መልሲ። ሳይሞና፣ ንማዕበል ክንቦ እሞ እታ ዕድል ክበኪ እያ፣ ሶሪ። ናይ ማዕበል እያ። ዓበይቲ ግደፉ እንዶ። ቀጽል። ምስ ማዕበል ኣይተወዳድሩና። እንታይ ኣይ ሚን ዓብለል ዝብል ኣፍ እዩ፣ ሶሪ። ያ፣ ሽግር የለን። ሕጂ እንታይ መስለካ፣ ለውጣዊ ኣተሓሳስባ ወይ ኣብቲ ስርዓት ድዩ ወይ ኣብቲ ተኣሽሙ ክንትምቶ ኮይና ሓደ ዘለውጥ ነገር መጀመርያ ክንሕዝ ኣለና። ኣነ ብናተይ ማለት እዩ። ሕጂ ኣንተ ወይ እንታይ ኢሉ መስለካ ሳሚ፣ ናህና ህዝቢ ምስ ኤርትራ ህዝብን ናይ ኤርትራ ህዝብን ምስ ሱዳን ንዓንተ ተወዳዲሩ ነይሩ። ክወዳደር ኣይክእልን፣ ሰማይን ምድርን እዩ። ምክንያቱ ህዝቢ ሱዳን ኣብ ዓለም እንታይ ይግበር ኣሎ ወይ እንታይ ዓይነት ነገራት ለውጢ የድልዮም ይፈልጡ እዮም። ባኒ ከይተረፈሲ እንተ ጎዲላቶም ኣብታ ሃገር እንታይ ይግበርሲ ኩላትና ንፈልጦ ኢና። ወይ ከዓኒ ሶሻል ሜድያ በዚ ናይዚ ዓዲ ኣብ ኤውሮጳ ድዮም ኮይኖም ኣብ ገለ ዶ ኮይኖም ነቲ ህዝቢ ዝኾነ ነገራት ክብሎ ኮይኖም ይዕዘቦም እዩ። ምክንያቱ ሶሻል ሜድያ ኣለዎ። ከምዚ እንተኢሎሞ ዝሃብዎ ነገር ለውጢስ ክግበር ይኽእል እዩ። ሕጂ ለውጢ ክግበር እንተኮይኑ፣ ኣብ ናህና ለውጢ ክግበር እንተኮይኑ፣ ምስ ናህና ህዝቢ ሲ ምስ ዝተፈላለየ ነገር ከነወዳድሮ የብልናን። ወላ ሓንቲ ዝሓዘ ነገር ኣይኮነን። ወላ ሓንቲ ሲ የብሉን። በቃ ወላ ሓንቲ ነገር ሲ የብሉን። ዜሮ ዝተረፈ ህዝቢ እዩ። ስለዚ ንኽሕዝ ኢና ሓደ ነገር ክግበር ዘለዎ እምበር ወላ ሓንቲ ዘይብሉ ምስ ካልእ ነገር ለውጢ ክግበር ኣለዎ ኢልና ሲ ወላ ሓንቲ ዘዛርብ ነገር የብልናን። ኦኬ፣ እሳ ሞር ኣብርሃለይ ዓብለል ሓወይ። ሕጂ እንታይ ይመስለካ? ንሕና ንህዝብና፣ ንህዝቢ ማለት ነቲ ህዝቢ፣ እቲ ህዝቢ ወይ እቲ ወተሃደር ድዩ ወይ እቲ ህዝቢ ድዩ ለውጣዊ ኣተሓሳስባ ክገብር ኣለዎ ወይ ከዓኒ ካብቲ ናይቲ ስርዓት ነገራት ክወፅእ ኣለዎ ንብል እንተኮይና ሓደ ነገር ክንሕዝ ኣለና። ንኣብነት እዚ ህዝቢ እዚ ዋላ ሓንቲ ዋላ ኣብዚ ኮይንካ ደው ኢልካ ድዩ ወይ ነዚ ህዝቢ ኣነ ከስምዖ ኢልካ ከም ሜሮን ንሙሉእ ህዝቢ ከተስምዖ ኣይትኽእልን ኢኻ። ምክንያቱ ዘራኽብ ነገር የብልካን። ወይ ከዓኒ ከም ናይ ዓለማዊ ለኻዊ ሶሻል ሜድያ ተዝህልዎ ነይሩ እዚ ህዝቢ እዚ ንዓይ ንዓኻ ወይ ነዚ ዋላ ሕና ከማንሲ ኣይምወፅናን ኢና። ብሓፈሻ ነቲ ስርዓት ሲ ምገልበጦ ነይሩ ኢኻ ክትብል ትኽእል ዝኾነ ነገር እንተሃሊካ። ምክንያቱ ኣብ ዓለም እንታይ ይግበር ኣሎ፣ እንታይ ዓይነት ለውጢ ይካየድ ኣሎ፣ እንታይ ዓይነት ቢዝነሳት ይካየድ ኣሎ፣ ኩሉ ነገር ስለ ዝፈልጥ ሓደ ነገር ተሃልይዎ ነቲ ስርዓት ኣብ ሓደ መዓልቲ ከፅንሖ ኣይክእልን እዩ። ከምዚ ናይ ሱዳን ርእዮ፣ ናይ ሱዳን ርእዮ። ኣብ ናይ ሱዳን ዝኾነ ነገራት ለውጣዊ ክካየዱ እንተኮይኖም እቲ ስርዓት እንታይ ይገብር ኣሎ፣ እንታይ ኣጉዲሉ፣ እንታይ ክገብር ፅቡቅ ገይሮም ዝፈልጥዎ። ስለዚኦም ከዓኒ ኣብታ ዓዶም ብጎማ ይኹን ብዝተፈላለየ ነገራት ገይሮም ከዓኒ ሓዊ ባዕባዕ ዘብልዋ ማለት እዩ። ሽዑ ለውጣዊ ይመፅእ። ለውጣዊ ድዩ ክመፅእ ወይ ከዓ ነቲ ስርዓት ድዮም ካብ ክሳዱ ሓኒቖም ክብርድዎ፣ እዚ ነገራት ይመፅእ እዩ። ሕጂ ንሕና ነዚ ህዝቢ እዚ ከነፍልጦ ኣለና ይብል ነይሩ ዓንተ ወይ ሳሚ። ነዚ ህዝቢ ብምንታይ ምኽንያት ኢኻ ከተፍልጦ? እንታይ ሒዝካ ኢኻ ከተፍልጦ? ሶሻል ሜድያ ድዩ ዘለዎ ኮይኑ? ወድኻ ይጠፍእ ኣለዎ ኢልካ ከተረድኦ ዲኻ ትኽእል ኮይንካ? መራኸቢ ድዩ ሃልዩካ? ወይስ ብኸመይ ምኽንያት እዩ እቲ ህዝቢ ሲ ክልወጥ ዝኽእል? ወይ ከዓ እቲ ወተሃደር በረኻ በረኻ ከመንጭዋ እንዳወሰዶ ምእንቲ ከይልውጥ ድዩ? ዝኾነ ዓይነት ቴክኖሎጂ ከይፈልጥ ድዩ? ዝኾነ ቴሌፎን ከይጥውቕ ድዩ? በረኻ በረኻ እንዳወሰዱ ሲ ከመይ ጌርካ ኢኻ ለውጣዊ ነገር ከተምፅኣሉ ትኽእል? ኦኬ፣ ኣብኣ ከለኻ ዓብለል፣ ሕጂ እታ ሓሳብ ክትጥርንፈለይ። ሕጂ ንስኻ እንታይ ኢኻ ደሊኻ ዘለኻ? ብንጹር እንታይ ክኸውን ኣለዎ ኢኻ ትብል ዘለኻ? ብራቮ። ሕጂ ንሕና ከም ንሕና መጀመርያ ነገር እቲ ወተሃደር ሓደ ለውጣዊ ነገር ክልወጥ ኣለዎ ንብል እንተኾይና መለወጢ ነገር የብሉን። ዝፈልጦ ነገር ሲ ዋላ ሓደ ነገር የለን። ንኣብነት እዘን ናብ ህዝቢ ዝኣትዋ ዝበሃላ ሜዳ ኣብ ሓደ ሓደ እየን ዝረኣያ ዝኾና፣ ሙሉእ ኣይርእየንን እዩ። ምክንያቱ እቲ መሳርያ ዝሓዘ ወይ እቲ መሳርያ ዝሓዘ ናይቲ ስርዓት ኣብቲ ስርዓት ኮይኑ ደቁ ኣይርኢ፣ ሰበይቱ ኣይርኢ፣ ወዱ በየን ጠፊኡ ኣይርኢ፣ ኣብ በረኻ በረኻ እዩ ኮፍ ዝብሎ ዘሎ። ስለዚ እዚ ወተሃደር እዚ ሓደ ለውጣዊ ነገር ከምፅእ እንተኮይኑ፣ ተረዲኻኒ፣ ብሓፈሻ እቲ ስርዓት ከመንጭዋ ኮለል ዘብሎ እንተዘይኮይኑ ወይ ከዓ ክኸፍተሉ ኣለዎ ዝኾነ ነገር ሲ በቃ ክፉት ነገር ሲ ክኸውን ኣለዎ። ክፉት ነገር ክኸውን ኣለዎ። ንኣብነት ኣብዚ ኤሪሳት ኣለዋ፣ ናይ ገለ ነገለ ነገራት ኣለዋ። ሕጂ እቲ ዝሰምዕ ህዝቢ ሓደ ሓደ እዩ እምበር ሙሉእ ህዝቢ ኣይኮነን። ኦኬ፣ ስለዚ ሕጂ ዓብለላ መታ ናባ ከለኻ ማእዝነካ። እታ መፍትሒ እንታይ እያ ዓብለል ሓወይ? ናብታ መፍትሒ ውሰደና ሕጂ። ስለዚ እቲ ህዝቢ ይሰምዕን እዩ፣ እቲ ሰራዊት ክሰምዓና ኣይክእልን እዩ፣ የለን። እቲ ህዝቢ ተዓፅዩ፣ ሶ እዚ ሓሳብ እዚ ኣይከውን። ጉድ፣ then what's the solution? ሶሉሽን እንታይ? ሶሉሽን እንታይ መስለካ እዩ መሓው፣ ሜሪ ሓወይ? መጀመርያ ኣሕና ከም መንእሰያት ዋላ እቲ ዘሎ ሽግራት እንዳፈለጥና ነቲ ሽግር ክንዓብጦ እዚ እቲ ዝዓበየ ጌጋ እዩ ዝብል ኣነ ማለት እዩ። ነቲ ዝዓበየ ነገር ሲ ክንሽፍን የብልና። ኣሕና ኣብዚኣ ዘለና ሽግር ንፈልጥ ኢና። እቲ ህዝቢ ከዓኒ ለውጢ ከም ዝደሊ ንፈልጥ ኢና። ዝኾነ ነገራት ክሰምዕ ከም ዝደሊ ከዓ ንፈልጥ ኢና። ስለዚ ነተን ኣነ ከም ኣነ ነተን ዘለዋ ማስ ሜዳ ድዩ ነቲ ዓበይቲ ምስቲ ህዝቢ ከስምዓ ዝኽእላ ምናልባት ሓደ ሓደ ነገር ምስኡ ኮይንካ ክትሰርሕ ትኽእል ኢኻ። ወይ ከዓኒ ነተን ዘለዋ ማስ ሜዳ ንምዕባይ ኢኻ ክትሰርሕ ዘለካ። እዚ ህዝቢ ወይ ከዓኒ ከም ሱዳን ድዩ ከምተን ዘለዋ ጎረባብትና ድዩ ከተዛምዶ እንተኮይንካ በቃ ከማን ዓይነት ነገራት ክህልዎ ኣለዎ። ንኣብነት ዲክታቶር ኣምፂኡ ነይሩ። እወ፣ ምስኣ ኣቐዲምካ እንታይ ክትብል ጸኒሕካ? እቲ ዝበዝሕ ሰብሲ ነተን ቲቪታት ኣይርእየንን እዩ፣ ነቲ ቻነላት ድማ ኣይሰምዖን ኢልካ። ሕጂ እተን ቻነላት ከነዕብየን ኣለና ንብል ኣለና። ኦኬ፣ which is good፣ እቲ ኣይድያ ጽቡቕ። ኣብ መወዳእታ ሕጂ እተን ቻነላት ከነዕብየን ኣለና ክትብል ከለኻስ at the same time ድማ ነቲ ህዝብና ዘሎ ድዩ፣ ነቲ ሰራዊት ድዩ፣ ነቲ ገለመለ ድዩ፣ እቲ ቲቪ ከም ዘሎ ክሰምዕ ከም ዘለዎ ድማ ክንገብር ኣለና ዲኻ ትብል ዘለኻ? ምኽንያቱ ናብታ ሶሉሽን መጺና እሞ ኣብታ ሶሉሽን ሲ ቲቪ ኣለዋ ኢልካ፣ ኤሪሳት ኣላ ንኣብነት፣ ካልኦት እውን ኣለዋ። ሕጂ ደሓን እታ ኣነ ዝሰማማዓላ ደሓን ኤሪሳት ሕጂ ኣላ ብዓቕማ ትገብሮ። ሕጂ ጌጋታት ክህሉ ይኽእል ገለ እሱ ኣብ ቦትኡ ኮይኑ ኤሪሳት ኣላ። ኦኬ፣ ሕጂ ኮለን ቀነ ተቋሪጻ ገለ። ስለዚ ሲ እቲ ሜድያታት ክንገብር ኣለና ዲኻ ትብል ዘለኻ እታ ኣይድያ? ኖ፣ እተን ሜዳታት እኮ ኣለዋ እኮ ሜራ ሓወይ። እተን ሓደ ሜዳታት ምናልባት ኣብዚ ሕጂ እዋን እዚ ዝስማዕ ዘሎ ድዩ ገለ ነገር ዝኾነ ነገር ክኸውን ይኽእል እዩ። ተረዲኻኒ? ሕጂ ዋላ ንዑ ንመፍትሒ ንኣብነት እዚ ተቓላሳይ እዚ እዞም ማስ ሜዳ እዚኦም ንዓዲ ዝእትዉ ዘለዉ ዝኾነ ነገራት ከጋጥሞም ከሎ ወዓል ሕደር ዘይብሉ እዩ ናብኡ ከይዱ ዘለዎ። ምክንያቱ እዚአን ንህዝቢ የገልግላ ኣለዋ እሞኒ ብሰንኪ ሓደ ክልተ ነዞም ነገራት እዚኦም ክጠፍኡ የብሎም። እዚ ህዝብና ከዓኒ ፅቡቅ ገይሩ ክሰምዕ ኣለዎ ኢልካ ክትቃለስ ትኽእል ኢኻ፣ ክትዛረብ ትኽእል ኢኻ ማለት እዩ። ከም ንሕናሲ ከም ደለይቲ ፍትሒ ወይ ከዓኒ ከምቲ ነቲ ህዝቢ ሰላም፣ ራህዋ፣ ቅሳነት ንምለየሉ ዝኾነ ነገር ማስ ሜዳ ንሃገር ዝኣቱ ተኮይኑ ክትዛረብ ኣለካ። ንሕና ነዚ ነገራት እዚና ሓደ ነገር ክንገብር ዘለና ዝብል ተረዲኻኒ። እንደገና እታ ዓንተቦይ እንታይ ምስለካ እታ ለውጣዊ ነገር ዝበልናያ ሜራ ሓወይ ንሕና ከም በርጌድ ንሓመዱ ኣነ ማለት እዩ ተረዲኻኒ። መጀመርያ እቲ ሻዕብያዊ ዝበሃል ክቕተል ድዩ ክጠፍእ እዚ ናተይ እውን ተኣሽሙ ኣይኮነን፣ ግን ንባዕሉ ኣብ ሽግር ከሎ ንሓደ ኣብ ሽግር ዘሎ ሰብ ክትቀትሎ ኣይትኽእልን ኢኻ። ከምቲ ዓንተቦይ እንታይ ኢሉካ ወዲ ኪሮስ ኣነ ንለውጢ ክኸይደ ኢሉካ ተረዲኻኒ። ነቲ ስርዓት ኣነ ክከላኸለሉ እየ ተልካ ግን እዚ ሓደ ነገር ስጉምቲ ከም ትወስድ ግድን እዩ። ተረዲኻኒ። ሕጂ ኣነ ብሓፈሻ እታ ናይ ሳሚ እንድየ ክብላ ደልየ ዝኾነ ነገራት ንሕና ለውጣዊ ንደሊ ተኮይና እቲ ህዝብናን ምስ ጎረባብትና ከነወዳድሮ የብልናን እየ ዝብል ኣነ። ዝተዓፈነ ህዝቢ ስለ ዘለና ሲ ምስ ሓደ ብርሃን ዝፈልጥ ወይ ከዓኒ በቃ ኣብ ዓለማዊ ለኻውሲ እንታይ ይግበር ኣሎ ዝፈልጥ ሕብረተሰብ ዘለና ጎረቤትና ምስኡ ኣወዳዲድና ሲ ኣይንረኣዮ እየ ዝብል ዘለኹ። ኦኬ፣ ርድኢት እቲ ኣባህላኻስ ምስቲ ብኤርትራ ዘሎ ኩነታት ኣብ ግምት ኣእቲኻ ኢንተርነት የብልናን ገለ የብልናን እሞ ልክዕ ከም ህዝቢ ሱዳን ኣክሰስ ዘለዎ ፍልጠት ዘለዎ ዩኒቨርሲቲ ዝነበሮ ጌርና ኣይንውሰዶ እዩ እቲ ሓሳብ። ሳይሞን ናባኻ እያ መድረኽ፣ ክልቴኹም ምስ ሳሚ ኢኹም ክትቀባበሉላ እታ ግዜ ተማቐልዋ ኢኹም ድያሞ። ሳይሞን ናባኻ። ኣነ ገድፈኩም እየ ሓወይ፣ ንግሆ ስራሕ እንዴ። ብዝኾነ ስለ ዝሃብካኒ ዕድል ብጣዕሚ እየ ዘመስግን። ክኸይድ እሸይ ሓንቲ ደቂቕ ወላ ክምልስ። ወዲ ሓጂ ሰሓበኒ ንብለካ ኣሎ ሓው ሜሮን። ወዲ ሓጂ። Just one ቢያሞ ክስታይ ንበር ፅንሓኒ እሞ፣ ፅንሑ ጋይስ። ዓብለል ምናልባት ስራሕ እንድሕር ኮይኑ ደሓን፣ ምክንያቱ ምስ ናይ ዓብለል ዝመሳሰል ሓሳብ እውን ስለ ዝህልዎም ዝኽእል በዓል ወዲ ኪሮስ፣ ሳይሞን፣ ሰይምባ ሓወይ ኣይነሸጉሮ። ደሓን ዓብለል ሓወይ፣ ኔክስት ታይም እውን ብሓንሳብ ስለ ዘለና ፀገም የብሉን፣ ክንቅፅሎ ኢና። ሶ ቴንክ ዩ ዓብለል ስለቲ ግዜኻን ስለቲ ዝሃብካና ሓሳብን ነመስግነካ፣ ይቐኒየልና ምሳና ብምምሳይካ። ሳሚ ናባኻ እያ። ቴንክ ዩ ዓብለል ሓወይ፣ ብሩኽ ለይቲ። ሰላምታ ክብሎም በቃ። ብዝኾነ ቴንክ ዩ ሶ ማች። ደስ ዝብል ማለት እዩ ከምዚ ከዓ ይህምየን ክትበሃል። ግን ብዝኾነ ንሕና ከም ሕብረተሰብ እቲ ዘለና ሽግር እንዳፈለጥና ነቲ ናህና ሕብረተሰብ ኣብ ሽግርና መከራ ከሎ ምስ ካልእ ተኣሽሙ ከነወዳድሮ ኣይንኽእል። እቲ ናህና ጥራይ ክንፈትሕ ኣለና እዩ ዝብል። So thank you. ኦኬ፣ እንዲያሞ ሳሚ ናባኻ እያ። ሜሪ ሓወይ፣ ኦኬ፣ ዓብለል፣ ፅቡቅ። ናብ ሳሚ ነርወያ። ከይተረዳእትካ ዘላ ነጥቢ ኤማ፣ ዓብለል ማለት እዩ። ብሓባር ኣብታ ነጥቢ ክረደልኩም ከምዚ ከመይ ጌርኩም ሒዝኩም ኣለኹም ተኣምር። ኣነ ከም ዝተረደአኒ ከምዚ ፈሪሕካ ምምኽናይ ከምዚ ምሽ ትብሎ ዋላ ደጋጊምኩም ሲ ከምዚ ሕልሚ ፈሪሕካስ ድቃስ ኣይትሕሰምን። ኦፍ ኮርስ ሕልሚ ፈሪሕካ ድቃስ ኣይትሕሰሞን ኢኻ። እዚ ንፁር ነገር እዩ። ንሕና ንብሎ፣ ኣነ ከም ሳሚ ዝብሎ ዘለኹ ፖይንት ግን እሱ ይኮነን። እሱ ይኮነን እቲ ፖይንት። ኣነ ድብል ዘለኹ ሲ እቲ ለውጢ እኮ ሕጂ ናትካ ነገር ኣነ ብፖዘቲቭ እየ ዝርድኦ። ኤማ ከምኡ ምባልካ ዘሎ ኢሞሽን እዩ። ትኹቱር ህርፋን እዩ። ትኹቱር ድሌት እዩ። ተቐልጢፉ ናይ ምምፃእ ባህጊ እዩ ከምኡ ደብለካ ደሎ። ኦኬ፣ ኣነ ግን ኤማ ከም ሓወይሲ ንኸይንወድቕ እሱ ምስ ረኸብናሲ ካብኡ ዝበኣሰ ከይመፀና ኸ እንታይ ክንገብር ኣለና እያ ድብለካ ደለኹ። You get me what I mean? Exactly እንታይ ንምባል ኣነ ድብል ደለኹ ሲ ሕጂ እዚ ዝበነ ሬጂም ቼንጅ ምስ ሱዳን፣ ኤርትራ፣ ኢራቅ፣ ሊብያ ገለ ምምስሳል እኮ ኣይኮነን። ነተን ሃገራት ኣይኮና ነመሳስለን ዘለና ወይ ነቲ ሕብረተሰብ ኣይኮና ነመሳስሎ ዘለና። እቲ ኣምር፣ እቲ ፐርሰፕሽን። ሶሪ፣ ቻርጅ ትብል ፀኒሓ ቴሌፎነይ። ስምዓ ኣሎ ድዩ? እወ፣ ሕጂ ኣነ ዝብል ዘለኹ ከም ኣሕዋተይ ግን እቲ ፐርሰፕሽን፣ እቲ ሓሳብሲ ኣብዘን ሃገራት እዚአንሲ ተፈቲኑ እዩ። ተረዲኹም? ሓሳብ ኣብ ሊብያ ተፈቲኑ፣ ኣብ ሱዳን ተፈቲኑ። ሶ ነቲ ሓሳብ እየ ኣብተን ሃገራት ተፈቲኑ እዩ። እቲ ዘምፅኦ ሳዕቤን ከዓ ፅቡቕ መሊስኩም ወላ ባዕልኹም። I don't know ተረዲእኩም ከይተረዳእኩም ኢንዳይሬክት ፅቡቕ መሊስኩምለይ። ኣብተን ወላ ብቴክኖሎጂ ዝማዕበላ ወላ ብኢኮኖሚ ካባና ዝሓሻ ሃገራት ሲ እዚ ነገር እዚ፣ እዚ ሬጂም ቼንጅ ተፈቲኑስ ክንድዚ ሳዕቤን ኣምፅኡ። ኣብዚ ሕብረተሰብና ካብ ኩሉ ላክ ሕፅረት ኣጋጢምዎ ደሎ ኸ እዚ ሳዕቤን እዚ ነገር እዚ ክመፅእ ከሎ ሲ እንታይ ሽግር ክመፀና ይኽእል? ኣነ ኤማ ከይወድቕ፣ ዓብለል ንኸይወድቕ ድሕርቲ ስምዒት ርደኒ ናይ ክልቲኦም። ሕጂ እውን ክደግመልኩም፣ እቲ ኩቱር ህርፋን፣ እቲ ኩቱር ስምዒት፣ እቲ ኩቱር ድሌት እዩ። ሬጂም ቼንጅ ክመፅእ ኣለዎ፣ በቃ እዚ ደስኪሉ እዩ ይብሉ ኣለዉ። ኦኬ፣ እሱ ኦኬ ጌርናዮ እስከ ንበል። እቲ ብድሕሪኡ ዘሎ ፕሮብሌም እስከ ንዕኡ ሶልቭ ክንገብሮ ሲ ዓቕሚ ኣለና ድዩ? ሱዳን፣ ኤርትራ፣ ሊብያ ኣየመሳስለኒ፣ በበይኑ እዩ። እቲ ፐርሰፕሽን፣ እቲ ሬጂም ቼንጅ ዝበሃል ግን ኣብአን ተፈቲኑ እዩ። እንታይ ሳዕቤን ኣምፂለን? እሞ ካባና ኣዝየን ዝማዕበላ ሃገራት ከለዋ፣ let's be honest፣ ያ ማዕቢለን እየን ካባና። ኣትሊስት ፍሪዶም ኣሎ፣ ኣትሊስት ሕጊ ኣሎ በን። ተረዲኹም? ሶ ንዕአን እኮ ክንዲ ሳዕቤን ዘምፀስ ንሕና ከም ኤርትራ ንሓቂ ደይ ንዛረብ። ንሕና ከም ኣሕዋት ኮይና ኣብ ሓንቲ መኣዲ ክንበልዕ ዘይንኽእል ደረጃ በፂሕና። ቤተ ክርስቲያን ክንመቃቅለሉ ንኽእል ግዜ በፂሕና። እቲ ህዝቢ፣ እቲ መንእሰይ ይቀየር ኢለኩም። ኦፍ ኮርስ ክቕየር ኣለዎ። መን እዩ ግን እቲ ህዝቢ? ንሕና ኢና እቲ ህዝቢ። መን እዩ እቲ መንእሰይ? ንሕና ኢና እቲ መንእሰይ። ምክንያቱ ንሕና ኢና ድርብ ወፅዓ ረኺብና ዘለና። ሰብ እቲ ዝኸፍአ ክጥዕሞ ኢሉ ከይዱ ክኸፍኦ ከሎ እዩ። ማዘረይ እንታይ ትብለኒ ነይራ? ዝሓይሽ ኣይርከብን እዩ ምስ ካባኻ ዘይሕሹ። ከምኡ ኮይኑ ሰብ ዝሓሸ ነገር ትደሊ ምሽ ካባኻ ዘይሓይሽ ይኾን። ብለይም ኣይኮንኩን ትገብር ዘለኹ። ኩላህና ከምኡ ኮይና። መን እዩ ክቕየር ዘለዎ? ንሕና ኢና። ንዖም ኣይኮናን ኢንፎርሜሽን ክንቦም ወይ ክነፍልጦም ክንቅይሮም ደይኮንስ ንሕና እሞ ንቀይር። እቲ ናይ ምግባር ዓቕምና እሞ ነምፅኣዮ። ብኩሉ ነገራትና እሞ ፕሪፔር ጌርናስ ንብፃሕ ኣብቲ ደረጃ። ሽዑ ነቲ ኣምርቲ ሒዝናዮ ንኺድ። ኤማ ክብል ፀኒሑ ካብ 400,000 ተገይሮምሎምሲ ክሰማምዑ ይኽእሉ እዮም ኢሉ። ንሕና ደኣ እሞ ኣሕዋቶም፣ ደሞም፣ ስጋኦም፣ ውላዶም እንዲና። 1,000 ጥራሕ ዘይኮነሲ 1,000 ሩፍታ ሒዝናሎም ተኸይድና ኸ ንዓና ሕቆና ክቡና ኣይኮነን። ሶ ዝብል ዘለኹ ኣነ ፅቡቕ እዩ። ከም ሓሳብ ደስ ይብል እዩ፣ የድልየና እዩ፣ ግን ብኸምዚ ስምዒት ኣይኮነን። ብዙሕ ነገራት እዩ ኮስት ዝገብር። ሰለስተ ነጥቢ ኣብዚ ከም ታሽሙ ጽሒፈየን ጸኒሐ። ኦኬ፣ ቅድሚ ሲምባ ሓወይ፣ ሶሪ። ንእግረ መገደይ መን እዩ ወልዳይ ጋይስ? ትፈልጥዎ ዲኹም ወልዳይ? ሜሪ ሓወይ፣ ሳሚ ቢፎር እያ። ሲምባ ኣልጊብካለይ ከታ። ኦኬ፣ ሳሚ ቢፎር ድያ? ኦኬ፣ ሶሪ ሳሚ ሓወይ። ወልዳይ ትፈልጥዎ ዲኹም ጋይስ? ሰዲድልካ ተሃልዩ ሰሓቦ ኢኻ፣ ብጠባዩ ንሕተተሉ ኢና ድሓን። ሰሓቦ ተሰዲዱ። ገለ ካልእ እዞም ገሊኹም ንእግረ መገደይ የእትዎ ገለ ንዝኾነ ሰብ ትጽውዑ ዘለኹም እዚ እንዳላግጽ ኣይኮነን። ኣብዚ 5፣ 6 ሰዓት ንላገጽ ኣይኮናን ዘለና። ሶ ኣነ ንዝኾነ ሕብረተሰብ ክጸርፍ ዝውዕል ሓደ ሙሉእ መዓልቲ ዝርቡን ዘይዝርቡን ዝጻረፍ ዝውዕል ሰብ ኣነ ንነብሰይ ጽባሕ ንግሆ ምስ ዝኾነ ከምኡ ዓይነት ሰብ ክሪኣ ባህጊ የብለይን። ስለዚ ንስኻ ክትዘናጋዕ ደሊኻ፣ ሰብ ክእከበልካ ደሊኻ፣ ኣብ መንጎ ዕግርግር ደሊኻ ገዛኻ ከፊትካ ትኸይድ። እዚ ቁሩብ ክሓስቡን ክንሓስብ ንኽእል ስነ ስርዓት ዘለና ሕብረተሰብ ዘይጸርፉ ሰባት ዝእከቡሉ ገዛ እዩ። ኣነ ሰብ ክእክብ ኢለ ማንም ኣየምጽእን እየ። ሰብ በብዝመስሎ ኣብታ ገዝኡ ከይዱ እዩ ዝዛረብ። እዚ እንዳ ማንም ኣይኮነን። እዚ ኢኻ እቲ ካብ ካልእ ገዛ ዝፈልዮ ንገዛ እዩ። እዞም ሰባት እዚኦም ሕብረተሰብ ኣይጸርፉን እዮም፣ ረስፔክት ኣለዎም፣ ክብሮም ዝፈልጡ ሰባት እዮም፣ ሰባት ምስክረሎም ኣሎ፣ እቲንያም ዝዛረቡ ኣለዉ። ካብዚ ዝጥዕም ዘረባ እንታይ ኢኹም ደሊኹም? ሕጂ ንኹስቶ እትዎ፣ ንኹስቶ ንመን ኣእቱ ኣነ ጥራሕ እየ ዝፈልጥ። ሶ ዝኾነ ሰብ ንዓይ ኣይንገረኒ ንመን ይእቱ። ዋስማዕ ክነግረካ፣ ኣነ እኮ ጽቡቅ ገይረ እኮ እየ ዝፈልጦ እዚ ሜድያ። ንመን ይእቱ ንመን ኣይእቱን ከ ኣይፈልጥ እየ። ስለዚ እዚ እንዳጸዋዕኩም ንኹስቶ እትዎ፣ ንኹስቶ እትዎ ኣየእትዎን እየ። ንስኻ ተዘናጋዕ ደስ በለካ በቲ ንስኻ ትጽውዖ ዘለኻ ሰብ። ንዓይ መዘናግዒ ኣይኮነን፣ ላግጺ ኣይኮነን እዚ። ሶ I don't know፣ እቲ ወልዳይ ትብል ዘለኻ ክትሰደለይ ትኽእል ኢኻ። ቴንክ ዩ። ወልዳይ ሰሓቦ ድሓን። ጸገም የለን። ቀጽል ሳሚ ሓወይ፣ ሶሪ። እንዲያሞ ናብተን ሰለስተ ነጥቢ። ሕጂ እንታይ ክብለኩም ደለ ኣሕዋት፣ ከም ኣምር ከም ሓሳብ ኣምፂናዮ ፅቡቕ ነገር እዩ፣ ግን ክልተ ሳይድስ ኢኻ ትሪኦ፣ ፖዚቲቭ ወይ ኔጌቲቭ ወይ። ኦኬ፣ ኣይተመሳስልዋ እዚኣ ወላ ንብድሕር ሕጂ ሱዳን ኤርትራን ሓደ ጌርካያ እቲ ህዝቢ ሊብያ ገለ ኣይኮነን። እቲ ፐርሰፕሽን ኢኻ፣ እቲ ሓሳብ ወይ እቲ ሎጂክ ኢኻ ትሪኦ። እዚ ሓሳብ እዚ ሲ ኣብዚአን ሃገራት እንታይ ሳዕቤን ኣምፅኡ? ከምዚ መምሃሪ ይግበርካስ መምሃሪ ነይኽልኣካ። ከምኡ እየ ድብለኩም ዘለኹ። ፍርሒዩ ከምዚ ገለ ኣይኮነን። ኣነ ልዕሊ